نسمكا بكل خام تقول ببني بأقنافك تتملني يسوع سيسي قولي خام سمكا حلو قالوا نسمكا تمسكن قويتا تمسكن يسوع تمسكن قويتا تمسكن يسوع تمسكن ኢየሱስ ጌታ እዩ ፕሮግራምና ብጎይታ ብኢየሱስ ክርስቶስ ስም ክንጅምር ኢና ኩልኻትኩም እንቋዕ ብርሃን መጻእኩም ሰሙናዊ ናይ ኤሪ ባይብል ፕሮግራምና እዩ ሎሚ ተሰንበት ነበረ ናብ ቀዳም ተገብረ ማለት እዩ ካብቲ ሓለፈ ክልተ ሰሙን ዝጀመርናዮ ካብኡ ኢና ክንቅጽል ስለዚ ቅድሚ ፕሮግራም ምጅማርና ኩላትና ብጸሎት መንፈስ ንኹን እሞ نتصلنا شو كنجمرنا يسوع قويتاي هاللويا يسوع قويتاي كم زبالك زي سلا ذهبنا نأملاخنا مسكنو قويتانا مسكنا كالنا سلازي جزي سلازي ساعتنا مسكنا كالنا وكم زد ما سلازي أكب كارنا تمسكن بسم كاتا أكبنا لنا مو ቅዱስ መንፈስካ ክትመህረና እንጸልያለና በጌታ በኢየሱስ ክርስቶስ ስም ካብ ዝኾነ ዓይነት ጸብቂ መሰናክል ፍላጻ ነጻ ኮይና ቃልካ ክንሰምዕ ክነስተብህል በጌታ በኢየሱስ ክርስቶስ ስም ልቦና ክትህበና እንጸልያለና ጸጋኻ ክትብዛሃና እንጸልያለና በጌታ በኢየሱስ ክርስቶስ ስም ኩላቶም ኣብ ዘገልግሉ ቃል ብምክፋል መድሕሪቱን ዘገልግሉ ዘለው ኩላቶም ክትባረኾም ጸጋ ክትብዛሓሎም ንጸልያለና ከምኡን ኣብዚ ቦታ ክርከቡ እንዳደለዩ ዘይከኣሉ ሰባት ንስኻ ክትበጽሖም በጌታ በኢየሱስ ስም ኣብ ዘለዎ ክትባረኾም ንጸልያለና ግዜናን ሰዓትናን በጌታ በኢየሱስ ስም ናኣኻ ኣሕሊፍና ንህባለና ኩሉ ንክብርኻ ይኹን ስለ ኩሉ ተመስገን በጌታ በኢየሱስ ስም አሜን ኢየሱስ ጌታ እዩ ስለዚ በቀጥታ ናብቲ ትምህርትና ክንሓልፍ ኢና ኣገልጋሊ ተስፋ ዓለም ማይክና ባኻ ተሕልፋይ ተባረኽ Thank you. Galab, እግዚአብሔር ስሙ ተባረከ ይሁን አሜን ጆን ነስ ትምህርት ዝክመሮ እግዚአብሔር ካላይ ዕድል ስለዛርበን ስሙ ተባረከ ይሁን አላህ መስከን ከነቲ ትምህርቲ ክንጀምሮ ኢና ነው ዝበለ ጊዜ ክንከይዲና ናይቲ ትምህርቲ አርእስተ ማዕባይና ዘይተረፈና ዝብል ትምህርቲ እዩ ንስተወሰነ ጊዜ ክንከይዲና ትምህርት ዕላምኡ መጀመሪያ ክንሪኦሞ ንምንታይና ንማሃሮ ዘለና ቀንዲ ዕላምኡ ኣርባዕተ ነጥብታት ክንሪኢና ዕላማ ትምህርቲ እዚ ንኣምላኽ ዝበቕዑ ንሃገር ዝጠቕሙ ውሉድ ምፍራይ እንታይ ዋጋ ከም ዝኽፍል ምፍላጥ እዩ እግዚአብሔር ኣምላኽ ውሉድ ክበና ከሎሲ ከናዕቤሉ ሕድሪ ስለ ዝሃበና ንኣምላኽ ዝጠቕሙ ንሃገር ዝጠቕሙ ውሉድ ከናዕቢ ከም ዘለና ኢና ካብዚ ትምህርቲ ንማሃሮ ተቐንዲ ቀዳማይ ዕላሙ እዚ እግዚአብሔር ንዑ ምስ ፈለጥዎ ክጥቀመሎም ከዓየሎም ክሰርሓሎም ይደልዩ ህፃናት ስለዚ ንሕና ከም ወለዲ ከመይ ጌርና ከናዕብዮም ከም ዘለና ኣምላኽ ዝጠቕሙ ኣምላኽ ዝፈልጡ እንደገና ንኣምላኽ ምስ ፈለጡ ከዓ ንሃገር ፈውሲ ዝኾኑ ውሉድ ከናዕቢ ቀዳማይ ዕላማ ናይ ትምህርቲ ተኻላይ ዕላማ እውን ናይ ምድሓን መንገዲ ከነሪኦም ኣብ መንፈሳውን ምድራዊ ህይወቶም ክንሕግዞም
كابتا استولدلا معلت جميرنا قال أملاك ندا مهرنا قدم 12-13 ምስ በጽሑ ኢየሱስ ክርስቶስ ባዕሎም ከም ናይ ግሊ መድሓኒኦም ገይሮም ክቕበልዎን ክፈልጥዎን ኣብቲ መንፈሳዊ ነገር ክንኣልዮምን ክንመርሖምን ምክንያቱ መራሕቲ ስለ ዘልዮም ህፃናት ተሓላፍነቱ ንዓና ስለ ዝኾነ ክንመርሖምን ናብ ምድሓን ከነምፅኦምን ብዛዕባ እቲ መንፈሳዊ ሂወት ከነርእዮም ካልእ እውን እቲ ምድራዊ ነገር ኣእምራዊ ከመይ ጌርና ኣብቲ ምድራዊ ነገር ብሉፃት ሰባት ኮይኖም ክወፁን ክዓብዩን ከም ዘለዎም እውን ኣብቲ ምድራዊ ከመይ ጌርና ክንሕግዞም ከም ዘለና እዩ ቀንዲ ካልኣይ ሓሳብ ዕላሙ ሳልሳይ ሓሳብ ዕላሙ ሓፈሻዊ ምዕባለ ህፃናት ብግቡእ ምርዳእን ምፍላጥን ንሕና ካብ ድሓን ዝኾነ ማለት ፅቡቅ ገይሩ ዘይተማሃረ ሕብረተሰብ ስለ ዝመፃና ስድራና ክዕብዩና ከለዉ ኣብ 2 ዓመት ካብ 2 ዓመት 4 ዓመት 6 ዓመት እንታይ ምዕባለታት ከም ዝኸውን ኣብ ኣካላትና ከይፈለጥዮም ይዕብዮምና ንሕና ግን ኣብ ኤቭሪ ሂወቶም ኣብ 4 ዓመት ኣእምራዊ ኣካላዊ ስምዒታዊ ከመይ ጌርና ክንድግፎም ከም ዘለና ኣብ 6-8 ከምኡ እንዳበለ በብዓመቱ ሓፈሻዊ ምዕባለ ናይ ህፃናት ብግቡእ ምርዳእ ምክንያቱ ተተረዲእና ከመይ ኣብ 4 ዓመት እንታይ ኣእምሮኦም እንታይ ክሕዝ ይኽእል እንታይ ዓይነት ዓቕሚ ህልዎም ተፈሊጥና ኣብ 6 ዓመት ከምኡ ኣብ 8 ኣብ 10 ከምኡ እንዳበለ ብግቡእ ምስ ተረዳእና ከመይ ጌርና ናብቲ ናቶም ሌቨል ወሪድና ክንሕግዞም ከም እንኽእል ኢና ኣብዚ ተሳልሲ ሓሳብ ቀንዲ ዕላምኡ ናይዚ ትምህርቲ እንርኢ ብግቡእ ምርዳእ ምክንያቱ ደቂ 10 ዓመት ምስ ኮኑ ኣብቲ ናቶም ኣረዳድኣ ወይ ሓሳብ ወሪድና ኢና እንታይ ክንገብሮም ንኽእል ክንድግፎምን ክንረድኦምን ንኽእል እንታይ ጥቕሙ እዚ ብዙሕ ግዜ ከምቲ ንሕና እናሓስቦ እንደልዮ ክኾንልና ንደሊ እሞ እቲ ናቶም ዕድመ ደረጃ ስለ ዘይንፈልጦ እንታይ ክሕዙ ይኽእሉ እንታይ ክመሃሩ ይኽእሉ እንታይ ዓቕሚ ኣለዎም ስለ ዘይንፈልጥ ብዙሕ ግዜ ክርድኡና ወይ እውን ሓሳብና ክፈልጥዎን ሓሳብና ከተግብርዎ እንደሊ እቲ ስቴጅ ዝተፈሊጥናያ ግን ወሪድና ናብቲ ናቶም ሌቨል ንዖም ክንሕግዞም ንኽእል ኢና ተቐንዲ ዕላሙ እዚ ትምህርቲ ንመሃሮ ዘለና እውን ንሱ እዩ ራብዓይ ሓሳብ ኣገዳስነት ንደቅና ምዕጣቕ ሳዕቤኑ እኹል ዘይኮነ ምድላ ክንዳሎ ኣለና ኣብቲ መንፈሳዊ ሂወትና ተዳሊና ተዓጢቕና ንደቅና እንታይ ክንገብሮም ከም ዘለና ክንምህሮምን ብኩሉ ነገር ክንድግፎምን እዩ እዚ ራብዓይ ሓሳብ ናይዚ ትምህርቲ ቀንዲ ዕላሙ እንተዘይተዳሊና እውን ሳዕቤን ከም ዘለዎ ምክንያቱ መንፈሳዊ ሂወት ካብታ ዝተወለዱላ ግዜ እንዳዓበይ በብዕድሙ ዘይንምህሮም እንተኮይና ዘይነረድኦም እንተኮይና ንርእስና ተዓጢቕና ንዖም ከነረድእ ስለ ዘይንክእል ናብ ብዙሕ ሓደጋ ክቃልዑ ይኽእሉ እዮም ሳዕቤን ከዓ ኣለዎ ስለዚ ቀንዲ ዕላማ ናይዚ ትምህርቲ እዚ 4 ምክንያታት እዩ ቀዳማይ ክፋል ክንርኢ ኢና ሕጂ እግዚኣብሔር ኣምላኽ ከመይ ከም ዝፀውዖም ቆልዑ ንዝኸበረ ተልእኮ እንታይ ኮይኖም እዮም ተፀዊዖም ኣብ ሕዝቅኤል ከይድና ክንሪኦ ከለና ነቲ ንሕዝቅኤል እግዚኣብሔር ኣምላኽ ክገልፀሉ ከሎ ኣታኒ ኣምላኽ ሰብ ኢሉ እቲ መልኣኽ ክገልፀሉ ከሎ ካብቲ ቤተ መቅደስ ዝመፅእ ማይ ነቲ ኣብቲ ከባቢ ዝነበረ እንታይ ከም ዝገብሮ ከም ዝፍውሶ ኣብ ሕዝቅኤል ከይድና ክንሪኦ ከለና ካብ ምዕራፍ 47 ካብ ጥቕሲ 1 ክሳብ ጥቕሲ 12 ኣብ ብርከይ በፂሕኒ ኣብቲ ዓንካሪተይ ኣብ ብርከይ ከምኡ እንዳበለ ክሳዕ ዝሕንብስ ኮይኑ ኢሉ ካብቲ ቤተ መቅደስ ዝወፅእ ዝነበረ ብምሉኡ ካብቲ ቤተ መቅደስ ዝመፅእ ዝነበረ ማይ ብምሉኡ ነቲ ከባቢ እንታይ ክገብሮ ከሎ ሂወት ክዘርኣሉ ከሎ ኢና ንርኢ ስለዚ እግዚኣብሔር ኣምላኽ ንቆልዑት ንዝኸበረ ተልእኮ እንታይ ከም ዝገበሮም ከም ዝፀውዖም ብተመሳሳሊ ኩነታት ካብ ቅዱሳን ዝውለዱ ውሉድ ኣብ ማእከል ወለዶ ብቃልን ሓቅን ተሃኒፆም ዓብዮም ናብቲ ማሕበረሰብ ክሕወሱ ምስ ዝጅምሩ ልክዕ ከምቲ ካብ ቤተ መቅደስ ዝወፅእ ውሒዝ ብዝሓለፈሉ ስፍራ ኩሉ ሂወት ዘለዎ ፍጥረታት ፈውስን መድሃኒትን ከም ዝኸውን ኩላቶም ናይ ክርስቲያናት ውሉድ ድማ ኣብ ማእከልቲ ዝመላለስዎ ወለዶ ጨውን ብርሃንን ብምዃን ናይ ጽድቂ ጽልዋ ዘምጽኡ ክኾኑ ይደሊ እግዚኣብሔር ስለዚ እግዚኣብሔር ኣምላኽ ንቆልዑት እንታይ ደልዮም እዩ የዕቢናሉ ዓብዮም ኣብዚ ጸልማት ምድሪ ንዑ እንታይ ክገብሮ ይደሊ እዩ ክገልጽዎ ንኻልኦት ንዘይደሓኑ ሰባት ንኸርእዩ ይደሊ እዩ ስለዚ እግዚኣብሔር ኣምላኽ ንቆልዑት ንምንታይ ፀዊዕዎም ንዝኸበረ ዕላማ ንዝኸበረ ተልእኮ
بخومي ولد مسحابنا كم تسوز دلي جيرناون كان عبيون نتمنجدي كانت حزومن بدحرو نويت عايز كروسوس مسفلت وون أب كله أب بيت مرتيون أب زنو برولو بوتا ناي جويتا فقري ناي جويتا مدحان أب كل بوتا نخجلتو نخنجرولو إكزابير أملاخ نقولعت يدلهم لازم نزخبر علامة كم استتصوعينا كابزي نهزك الحساب النوريوم ولد وهبات إكزابيرهم عم نصحب قدس كينا هنريو خلنا مزمور رايت 127 إكزابير أملاخ ينتايزب ولد زب بزح سبوك على كالوت نجارات كن رغبوا نقلينا جزا سريح كاخد رغبوا تخيليها كال النجارات ماكينة يكون كال النجارات يكون استفعل عليك تمهار تخيليها بلانا وتي خان حدا نجار كتبو صحو تخيليها ولد جن إكزابير أملاخ تزهيبك بعلها أنت يتكبر كأنها كتولد كأنها سلازو ولد أنتي وهبت أملاخي إكزابير ولد زب إكزابير ولاد زبنا أما صحاب قدس كينا هنريو خلنا of course كلمنا ومهنا ولد كن وهبت كلمة كلنا أنتي حدا زفت وكسب بفقري زبر كتلك مالتشو سلاز إكزابير أملاخ ولد يبنا تصحف كينا هنريو خلنا وهبت قبل باو فقر بزمان جو حدا سب نفتاوي زهبو جز أبرختي أتهي ابن التقبالين نتأكمن بعد نقبلون تباهيل بتنقع تمريج زوها كون كله بوجن تقبال دم عزيز خبر سفراي وهاب مهانو دم نهتو هبت مسارات فقر مهانو نجنزب جابر أملاخ فقر سلازوخانة نمدري انتهي لنا له أبزف ترات معرف حدث أصي إسران شو عتنزلو فري بزحو تفاري كم زبالة أبقالو سلازي እግዚአብሔር አምላክ ይመስል እንታይ ዝህቦ ውላድ ዝህቦ ስለዚ ብዙሕ ግዜ ኣብ ሕብረተሰብና ይኹን ኣብ ካልእ ቦታ ዋላ ክንሪኦ ከለና ብዙሓት ሰባት ውላድ ደልዮም ዘይፍንቅልዎ ወይ እውን ዘይፈተንዎ ነገር የለና ብዙሕ ዝተፈላለዩ ቦታታት ከድዮም ግን ፈቲኖም ውላድ ክረኽቡ ኣይትሪኦን ኢኻ እግዚኣብሔር ግዜኡ ምስ ኣኸለ ምስ ደለየ ግን እግዚኣብሔር ኣምላክ እንታይ ዝህብ ውሉድ ዝህብ ስለዚ ምንጪ ናይ ውሉድ وهابي إكزابير أملاخ مغاني مصحف قدس زمهرنان زنقرنا نعم مصحف قدس كينا هنريو خلنا ناي سارة نخباب 25 عامت إكزابير أملاخنا أبراهام أبزفترت معرف 10 تخلت مستقلت صلو ولد كبكاء بسبولو بزح جزية تصبيو دحر 25 عامت إكزابير أملاخ نسارة انتاي كم زهابا ولات كم زهابا أبزفترت 10 شمون تخينا هنريو خلنا نعمتها بزاق زيزي أخمتي ودي كتولدي إخي إلو تملاح نسارة قال كم زهواي نقرنا بدحرو كم تتزبولو قال أبزفترت معرف إسران حدا كيدنا هريو خلنا سارة ولد كتولد كل أي نامري ساز إكزابير أملاخ وبت ولد هي بالنيلة نعم سايت حقوسو كتبل كل أي نامري أسلازي بعلخا أيكون كان نولد وي نهزان نابزم برتومتو بزحات of course كم دناي سارة هنريو تنحنا نخباب 25 عامت تتصبيهم زغولو نيروم توسكونو بعلوم مقبروا نيروم جن እግዚአብሔር እንታይ ዝህብ ውሉድ ዝህብ ከምኡውን ራሄል ከይና ንሪኣ ከለና መፅሓፍ ቅዱስ ካብ ያዕቆብ ነዊሕ ግዜ ከም ዘይወለደት ይነግረና ድሕሪ እግዚኣብሔር ኣምላኽ ከም ዝበፅሓ ነዊሕ ግዜ ለሚና ነዊሕ ግዜ ቆልዓ ደልያ ነዊሕ ግዜ ህፃን ደልያ ግን ክትረክብ ኣይከኣለትን ኣብ ዘፍጥረት ግን እግዚኣብሔር ኣምላኽ ንራሄል እንታይ ከም ዝገበራ كم زبصحا يوسف ولد كم زهباون قال املاخ ينغرنا هاناون بزح غزي ابيت مقدس انداخدت ولد دليا تصلي خمز نبرت الي كتزارب كتلمن كريا كله وين ساتيت مسيلو او ناب እግዚአብሔር بصلوت صلوتها تقرب كل عينا نسلز ولد تيب كاني نتصان عها كوف الى قال كم زهبت كم استزاربت እግዚአብሔር املاخ انتي كم زغبر ما حصنا كم زخفتلا نساميلون كم زولدتو قال املاخ ينغرنا بحدش كيداون كوم علنا إلسابيت دا زكرياس نوح عمت كم زولدو بغزيو خاطنيلو مسكده ملاخ እግዚአብሔር كم استغلصلو ولد كم زبو እግዚአብሔር ملكت كخونو يلو افو انتي كم زغبرو كم زعصو بدحرو إلسابيت امودات اب ارغنا ولد كم زولدت እግዚአብሔር املاخ كم زبارخته كم زودسوتو اب لوقاس معرف حدا قال املاخ يمهرنا نينغرنا سلازي ولد وهبت እግዚአብሔር مسخاس لزدلخا ايكون كان تشمصوم ولد انتيام حدريوم
እግዚአብሔር ኣምላኽ ውሉድ ክበና ከሎ ሕድሪ ይህብና ሕድሪ ማለት ከይና ክንሪኦ ከለና ሕድሪ ናይ ሓደ ንብረት ናይ ዋንነት መሰል ከይቀየረ ዝተወሰነ ግዜን ዕላማን ንኻልእ እሙን ሰብ ዝወሃብ ሓላፍነት እዩ እግዚአብሔር ኣምላኽ ውሉድ ክበና ከሎ ሪስፖንሲቢሊቲ ሓላፍነት ይህብና ኣብ ቀዳይ ቆሮንጦስ ምዕራፍ 4 ጥቕሲ 2 ከይና ክንሪኦ ከለና ንዓና ከም መገብቲ ኣምላኽ ቁፀሩና ነፍሲ ወከፍ መጋቢ እዚ ቃል እዚ ዝዕዮ እዚ እሙን ይኹን ኢሉ ጳውሎስ እንታይ ክገብር ከሎ ንሰብ ቆሮንጦስ ክፅሕፈሎም ከሎ ኢና ኣብ ቀዳማይ ቆሮንጦስ ምዕራፍ 4 ጥቕሲ 2 ንሪኦ ስለዚ እግዚአብሔር ኣምላኽ ውሉድ ክበና ከሎ ሕድሪ ይህብና ንዕኡ ንክፈልጡ ከምቲ እሱ ዝደልዮ ጌርና ከነዕብየሉ ንዕኡ ምስ ፈለጡ ምስ ደሓኑ እግዚአብሔር ኣምላኽ እንታይ ክገብሮም ይደሊ ክጥቀመሎም ይደሊ ኣብ ዘፀኣት ከይና ክንሪኦ ከለና ኣብ ምዕራፍ 2 ጥቕሲ 9 በቲ ዘመን እቲ እስራኤልያን ዝበዝሕሉ ዝስንሉ ዝነበሩ ግዜ ፈርዖን እንታይ ይገብር ከሎ ኢና ወዲ ዘበለ ናብ ባሕሪ ይደርበ ኢሉ ኣዋጅ ከውፅእ ከሎ ኣዲኡ ንሙሴ ግን ነቲ ኣዋጅ ናይ ንጉስ ሰሚዓ ነቲ ቆልዓ ሰሚዓ ኣላ ግን ብእምነት ነቲ ቆልዓ ኣብ ገዛ ሰለስተ ወርሒ ከም ዝሓበአቶ ቃል ኣምላኽ ይነግረና ኣብ ዘፀኣት ኣለና ምዕራፍ 2 ስለዚ መወዳእታ ክትሓብኦ ኣብ ዘይትክእለሉ ደረጃ ምስ በፅሐ ናብቲ ባሕሪ ምስ ሰደዱ ጓል ፈርዖን እንታይ ጌራቶ ብለና ቃል እግዚኣብሔር ተቐቢላ ኣጥቡ ሌላ ተሕድሪ ሂባታ ከምቲ ዝበለታ ጌራ ዝተወሰነ ግዜ ኣጥቢያ እንታይ ከም ዝገበረትላ ከም ዝመለሰትላ ኣብ መሳፍንቱ ምዕራፍ 13 ሞና ዝበሃል ሰብኣይ ንረክብ ኢና መልኣኽ እግዚአብሔር ንሰበይቱ መፂኡ ምስ ተገለፀላ ውሉድ ከም ዝህቦም ዘስክር ወይ ንክሰቲ ከም ዘይብሉ ተጠንቂቆም ከዕብይዎ ከም ዘለዎም ኩሉ ነገር ምስ ተዛረበ ብድሕሪ ማንኣ ምስ ነገረቶ ማንኣውን መሊስካ ተገለፀልና ምስ በሎ እግዚአብሔር ኣምላኽ ተገሊፁ ነቲ ቆልዓ ከመይ ገይሮም ከዕብይዎ ከም ዘለዎም ክሕብሮም ከሎ ኢና ንርኢ እንዳ ማንኣ ከምቲ እግዚአብሔር ዝደልዮ ገይሮም እዮም ንሳምሶን እንታይ ገይሮሞ የዕብዮሞ ፀጉሩ ከይቆረፁ መስተ ወይኒ ከይሰተየ ከምቲ እግዚአብሔር ዝደልዮ ከምቲ ኣምላኽ ዝበሎም እቲ እግዚአብሔር ይዕብይለይ ዝበሎም ሓላፍነት እንታይ ክገብርዎ ከለዉ ከዕብይዎ ከለዉ ኢና ንርኢ ዮሃንስ መጥምቅ ከምኡ ስድርኡ ከም ገይሮም ከምቲ እግዚአብሔር ዝደልዮ ገይሮም ከዕብይሉ ከለዉ ኢና ንርኢ ከምኡውን ዮሴፍን ማርያምን ከይና ክንሪኦም ከለና ከምቲ እቲ መልኣኽ እግዚአብሔር ኣብ ማቴዎስ ምዕራፍ 1 ዝተዛረቦም ነቲ ቆልዓ ከዕብይዎ ከም ዘለዎም መድሓኒ ዓለም ከም ዝኾነ ምስ ነገሮም ነቲ ቆልዓ ከምቲ እግዚአብሔር ዝደልዮ ገይሮም ሕድሪ ከምቲ ኣምላኽ ዝሃቦም ሕድሪ ገይሮም ከዕብይዎ ከለዉ ኢና ንሪኦ ስለዚ እግዚአብሔር ኣምላኽ ውሉድ ክበና ከሎ ሓላፍነት እዩ ዝበና ሕድሪ እዩ ዝበና ዘሎ ከነዕብየሉ ይደሊ ስለዚ ሕድሪ እንታይ እዩ ክቡር እዩ ከይና ክንሪኦ ከለና ስለዝኾነ ድማ ውሉድና ከነዕብየሉ ዘለና ከም ናትና ሰናይ ድሌትን ፍቓድ ኣይኮነን ከምቲ ኣምላኽ ዝደልዮ ከምቲ ኣምላኽ ዝብህጎ ጌርና ኢና እንታይ ክንገብረሉ ዘለና ንእግዚአብሔር ከነዕብየሉ ዘለና ክበና ከሎ ንዕኡ ኢና ዳ ከነዕብየሉ ደሊ ሂብና እምበር ሕድሪ ዳ ሂብና እምበር ንዓና ኣይኮነን ሂብና ኦፍ ኮርስ በቲ ንዓና ዝበና ንቆልዑት ውሉድ ክበና ከሎ ንሕጎስ ኢና ብዙሕ ነገር ይኸውን ብሂወትና ግን ሓላፍነት ኢና ምስኡ ንወሃብ እግዚአብሔር ውሉድ ክበና ከሎ ምስኡ ሪስፖንሲቢሊቲ እዩ ዝህበና ቆልዑ እንታዮም ተደለይቲ እዮም ኦፍ ኮርስ ቆልዑት ብኣምላኽ ተደለይቲ እዮም እግዚአብሔር ኣምላኽ ዓብዮም ኣብዚ ምድሪ ንዕኡ ፈሊጦሞ ናብ ምድሓን መፂኦም ንኽብሩ ክገልፁ እግዚአብሔር ኣምላኽ ይደልዮም ናብ ምድሓን መፂኦም ከም ናይ ግሊ መድሓን እዮም ንዕኡ ንጎይታ ክፈልጥዎ እግዚአብሔር ኣምላኽ ይደሊ ስለዚ ብኣምላኽ እንታዮም ተደለይቲ እዮም ከምኡውን ብወለዲ ተደለይቲ እዮም ንወለዲ እግዚአብሔር ኣምላኽ ኣብ መፅሓፍ ቅዱስ ከይድና ክንሪኦ ከለና ውሉድ ምስ ሃበ ብዙሓት ውሉድ ምስ ሃቦም እግዚአብሔር ክሕጎሱን ባህ ክብሎም ከለዉ ኢና ኣብ ቃል ኣምላኽ ንሪኦ ኣብ ብዙሓት ሰባት እውን ንሪኦም ኣብ ወለዲ ዝምስክሮ እውን ነዊሕ ዓመት ውሉድ ተፀቢዮም እግዚአብሔር ምስ ሃቦም ሓጎስ ከም ዝፈጠረሎም ኣብ ብዙሕ ፅሑፋት ኣብ ብዙሕ ምስክርነትን ይዛረቡ እዮም ሕብረተሰብ እውን እንታይ እዮም ተደለይቲ እዮም ዘርኢ ዝትክኡ ማሕበረሰብ ዝደልዮም እዮም እግዚአብሔር ኣምላኽ ከምኡ ገይሩ ይፈጢርዎም ተደለይቲ ገይሩ እዩ ፈጢርዎም እቲ ብራብዓይ ሓሳብ እውን ብሰይጣን ዝደልዮም ግን ንኽፉእ ነገር እዩ ልክዕ ከምቲ እግዚአብሔር ኣምላኽ ካብ ንእስነቶም ንዕኡ ፈሊጦም ብኩሉ ነገር ንዕኡ ከኽብርዎ ከም ዝደልዩ ሰይጣን እውን ንኽፉእ ነገር ካብ ንእስነቶም ኣትሒዙ እንታይ ክገብሮም ይደሊ ከጥፍኦም ክጥቀመሎም ይደሊ እዩ
ካልኣይ ሓሳብ ኣብ ናይ ውሉድና ጉዕዞ ሂወት ዘጓንፉና እንቅፋት ኣብ ዮሴፍ እንታይ ዝብለና ኣብ ዘፍጥረት ዮሴፍ ፈራይ ምዃኑ ጸላእቲ ከም ዘለውዎ ግን ቃል ኣምላኽ ይነግረና ኣብ ዓንኬል ስድራ ቤት ከይወፁ 75 ሚእታዊት ከይድና ክንሪኦ ከለና ኣብ ስድሮኦም እዮም ዝመሃሩ ኩሉ እንገብሮ እንሪኦ ንሳቶም እንታይ ገብርዎ እዮም ይእክብዎን ይሕዝዎን እዮም ጥሉል ሲሚንቶ እዮም ንኣብነት ጥሉል ሲሚንቶ ከይድና ክንሪኦ ከለና ሲ ብጥሉል ከሎ ዝኾነ ነገር እንታይ ክንገብረሉ ንኽእል ኢና ክንሰርሓሉን ክንስእለሉን ንኽእል ኢና ስለዚ 75% እንታይ እዮም ዝገብሩ ኣብ ስድሮኦም ከሎ ኣብታ ገዛ ኣብታ ቤተሰብ ከሎ እዮም እንታይ ዝገብሩ ዝመሃሩ ኩሉ ነገር ሓቂ ፍቕሪ ለውሃት ንኣምላኽ ምፍላጥ መፅሓፍ ቅዱስ ምንባብ ቅድስና ኩሉ ኣብ ምንታይ እዮም ዝመሃርዎ ኣብቲ ኣብ ናይ ዓንኬል ስድሮኦም ኣብ ስድሮኦም ከለዉ እዮም እንታይ ዝገብሩ 75% ዝመሃርዎ ስለዚ ካብታ ዝተወለዱላ መዓልቲ ዝበዝሕ እንፀልዎም ንውሉድና ንሕና ኢና ካልእ እውን ብዕርኽቶም እንታይ ይኾኑ እዮም ይፅለው እዮም ኣብ ምሳሌ ከይድና ክንሪኦ ከለና ሓፂን ንሓፂን ከም ዝስሕሎ ከምኡ እውን ሰብ ንሰብ እንታይ ከም ዝኾን ከም ዝሰሓል ይነግረና ብዕርኽቶም እውን እንታይ ክኾኑ ይኽእሉ እዮም ክፅለው ይኽእሉ እዮም ብዙሓት ብዕርኽቶም ተደፊኦም ተፀልዮም ናብ ዘየድሊ ብዙሕ ነገራት እንታይ ኮይኖም እዮም ወዲቖም እዮም ምክንያቱ ሰይጣን ካብታ ዝተወለዱላ መዓልቲ ጀሚሩ ብዕርኽቶም ብካልእ ቤተሰብ ብኣብ ጥቕኦም ዘሎ ብኣብ ከባቢኦም ገይሩ እንታይ ክገብሮም ይደሊ ከውድቖምን ናብ መፈንጠራ ከእትዎምን እዩ ዝደሊ መርበቡ ዘርጊሑ ክሃድኖም እዩ ዝደሊ ስለዚ ወለዲ በዚ ነገር እዚ ነሪሕና ካብ ዕርኽቶም ከመይ ገይሮም ይእለዩ ከመይ ገይሮም ይጥንቀቑ ክንመኽሮም ናትና ሓላፍነት እዩ ካልእ እውን ከይድና ክንሪኦ ከለና ብመራኸቢ ብዙሃን በዚ ነገር እዚ እንታይ ይኾኑ እዮም ደቅና ይፅለው እዮም ኣብዚ ከመይ ኢሎም ክጥቀሙ ከም ዘለዎም ኦፍኮርስ ገለገለ ከመይ ጌርና ናቶም ኮምፒተር ካልእ ነገራት ከመይ ገይሮም ክዓፅው ከም ዘለዎም ገለገለ ሓበሬታ ክህበኩም እየ ቆልዑ ዋላ እኳ ብሰብ ኮነ ብእግዚኣብሔር ንኣዝዩ ዝኸበረ ዕላማ ዝድለዩ ይኹን እምበር እቲ መብረሲ ግና ናብ ሸቶኦም ንኸይበፅሑ ዝተፈላለየ መፃወድያ ብምድላው ኣሰናኺሉ ንምትራፍ ብብርቱዕ ፃዕሪ ይገብር እቲ መብረሲ ነዚ መሰናኸሊ መፃወድያ ክዝርግሖ ዝጅምር ቆልዑ ምስ ዓበይ ምስ በሰሉን ዘይኮነ ገና ህፃናት ከሎ ኢና ከምቲ የጎይታ ሓንቲ ገና ቆልዓ ከሎ ምስ ተወለደ ብሄሮዶስ ገይሩ ከጥፍኦ ከሎ ናብቲ መራኸቢ ብዙሃን ናብቲ ሳልሳይ ሓሳብ እዞም መራኸቢ መሳርሕታት ማለት ሬድዮ ቴሌቭዥን ኢንተርኔት ካልእ እውን ንፍልጠት ንምርምር ንልምዓት ሃገር ጠቐምቲ ነገራት ዘመሓላለፉ ብምዃኖም ብዓበይትን ብንኣሽቱን እንታይ ምዃኖም ተደለይትን ተፈተውትን ምዃኖም ግና እንታይ ከም ዝሓልፍ ብኡ ንሕና ዘይንፈልጦ ብዙሕ ንደቅና ሃርም ክጎድእ ዝኽእል ነገራት ከም ዝሓልፍ ኢና ብቴክኖሎጂ ወይ ብኢንተርኔት ንሪኦ ብካልእ ጎኖም ድማ ኣዝዮም ሓደገኛታት ዝኾኑ ሓበሬታታትን ልምድታትን ብሰፊሕ ዝመሓላለፍሉ ብምዃኖም ካብ ጥቕሞም ንላዕሊ ጉድኣቶም እናዛየደ ይርከብ ካብ ዝርከብ ጥቕሚ ምስቲ ዘስዕቦ ጉድኣት ክነፃፀር ከሎ ጥቕሙ ንእሽተይ ጉድኣቱ ግና መዳርግቲ ኣልቦ ኮይኑ ንረኽቡ ምዞም ናይ ኤሌክትሮኒክስ መሳርሕታት ዝግበር ካብ ልክዕ ዝሓለፈ ምቁራን ካብ ዘስዕቦ ብርክዝ ዝበሉ ጉድኣት ንኣብነት ዝከኣል ክንሪኦ ከለና እቲ ምስ እግዚኣብሔር ዘለዎም ሕብረት ናይ ጸሎት ናይ ቃል ግዜ እንታይ ገብሮ ይበልዖን ግዜ የቃፅለሎምን ማለት ንኣብነት በቃሉ ንመንፈሳዊ ህይወት ንኸይምገቡ ንገጽ ኣምላኽ ከይደልዩ ብጸሎት ንኸየመስግኑ ንኸይልምኑ ንኸይቅበሉ እንቅፋት ይኾኖም ምስ ኣሕዋት ሕብረት ብምግባር ንእግዚኣብሔር ብሓባር ንኸየምልኩ ካብ ምግባር ተኻፈልቲ በረኸት ንኸይኮኑ ይገብሮም ምክንያቱ እቲ ምስ ኣምላኽ ክሕልፍዎ ዝግባእ ግዜ ኣብ ዝመራኸቡ ብዙሓን ግዜዮም ክሕልፉ እንተጀሚሮም እቲ ምስ ኣምላኽ ካብ ኣምላኽ ክረኽብዎ ዝግባእ በረኸት ካልእ ነገራት እንታይ ክገብሮ ይኽእል እዩ እቲ ግዜ ክበልዖ ይኽእል እዩ ስለዚ እቲ ካልኣይ ሓሳብ እውን ካብ ዝኾነ ጫፍ ዓለም ዝኣከቦም ሕማቕ ሓበሬታታትን ልምድታትን ብዘይ ገደብ ብምፍሳስ ናይ ቆልዑ ለግዓ ኣእምሮ ብቐሊሉ እንታይ ክገብሮ ይኽእል እዩ ከባላሽዎ ይኽእል እዩ ስለዚ ጥቕሚ ኣለዎ
ጉዳት ኣለዎ ግን ከመይ ጌርና ክጥቀምሉ ከም ዘለዎም ተጠንቂቕና ከም ወለድ እንታ ክንገብሮም ኣለና ክንቦም ኣለና ሓደ ጸሓፍ እንታይ ኢሉ ገሊጹ ኣብቲ ጉድ ኤንድ ኢቪል ዝብል መጽሓፍ ዝጸሓፎ ከምዚ ክብል ኣቐሚጥዎ ሎሚ ንውድቀት ጥፍኣትን ኣሜሪካን መበገሲ እዩ ዝኾነ ሓደ ናይ ፖለቲካ ስርዓት መስርሕ ወይ ዝተፈላለዩ ናይ ትምህርቲ ናይ ዓለም ኣብያተ ክርስቲያናት ናይ ቤት ምኽሪ ጉባኤ ወይ ድማ ናይ ዓለም ማዕከን ገንዘብ ዘይኮነ ናይ ቴሌቪዥን ተቋማት እየን እዘን ናይ ቴሌቪዥን ተቋማት ብዙሕ ቢልዮን ዶላር ዝግዙ ይኹን እምበር ካብ ዝህብዎ ጥቕሚ ጉድኣቱ ይበዝሕ ኢሉ ኣብ ኣሜሪካ ክጽናዕ ከሎ ሰባት ክሳዕ ቢኤ ወይ እውን ዩኒቨርሲቲ ኣትዮም ዩኒቨርሲቲ ምስ ወዱ ካብ ዩኒቨርሲቲ ምስ ወፁ 60% ናይ ኣሜሪካን መንእስያት ምንባብ ወይ እውን መጽሓፍቲ ትምህርቲ ምቕጻል ከም ዘቋርጹ ይንገር ምክንያቱ ዝተፈላለዩ ዓይነት ነገራት ስለ ዘሎ በዓል ኔትፍሊክስ ፕራይም ናይ ኣማዞን እውን ኣሎ ግዜኦም ኣብኡ ስለ ዘሕልፍዎ እቲ ናይ ምንባብን ናይ ካልእ ነገራቶምን እንታይ ክገብሮ ከሎ እዩ ዝረአ ክበልዖን ከጥፎን ከሎ ስለዚ ሰብኣይ ከምኡ ገይሩ እንታይ ክገብሮ ከሎ ክገልጾ ከሎ ኢና ንርኢ ካልእ እውን እንታይ ኣለዎ ነዚ ሓድሽ ሓሸሽ ተቃለስዎ ኣብ ዝብል ናይ ዘ ክርስቲያን ፖስት ብዕለት 16 ታሕሳስ 2020 ዘውፅዎ ናይ ስእሊ ጽዩፍ ኣብ ዝርኢሉ መጽናዕቲ ብዝገበርዎ ብኢንተርነት 51% ካብ ምዕራፍ ካብ ዕድመ 11 ክሳብ ዕድመ 13 ዘሎ ዕድመ ይርዩ 66% ካብ ዕድመ 14 ክሳብ 15 ዓመት ዝዕድመዮም ይርዩ 79% ካብ ዕድመ 16 ክሳብ 19 ዓመት ዝዕድመዮም እንታይ ከም ዝገብሩ ከም ዝርዩ 9% ኣወዳት 60% ሚእታዊት ኣዋልድ ብኢንተርነት ብዝመሓላለፍ ብስእለ ጽዩፍቲ ቪድዮታት እንታይ ከም ዝገብሩ ብዙሓት ከም ዝርዩ ተጸኒዑ ኣሎ ስለዚ ከም ወለዲ ክንጥንቀቐሉ ዘለና ብኢንተርነት እንታይ ይሓልፍ ክንፈልጥ ኣለና ኩሉ ይኮና እንተኸገቡ ክንገብረሎም ዘለና ክንከፍተሎም ዘለና ዝርኢሉ ሰዓታት ዝጥቀምሉ of course ካብ ኩሉ ክንክልክሎም ኣይንክእልን ኢና ግን ከመይ ገይሮም ክጥቀሙ ከም ዘለዎም ግን ክንከታተሎምን ክንሪኦምን ናይ ሰዓት ገደባት ክንገብረሎም ከም ዘለና ተዘይኮይኑ ሞር በቲ ናይ መራኸቢ ብዙሓን በቲ ጋጀት ብኡ ዝተታሕዙ ተኮይኖም ግን ኣብ ሂወቶም ብዙሕ ዕንወት ብዙሕ ጥፍኣት ከምፁ ይኽእሉ እዮም ንኻልእ እውን ኤክስፖዝ ክኾኑ ይኽእሉ እዮም ኣብዚ ናይ ዲስኮርድ ዝበሃል ኣፕ ኣሎ ብዙሓት ኣመንቲ ቲን ኤጀራስ እውን ዝጥቀምሉ ዘለዉ ምስ ብዙሓት ንኣምላኽ ዘይፈልጡ ኣዋትዮም ኣብቲ ናይ ግሩፕ ብዙሕ ነገር እቶም ዘይኣመንቲ ነቶም ኣመንቲ ዘየድሊ ነገራት ይምህርዎምን የላማምድዎምን ኣለዉ ስለዚ እንታይ ይርዩ እንታይ ኣይርዩን ክንጥንቀቐሎም ከም ዘለና በዚ መራኸቢ ብዙሃን ብብዙሕ ነገር ክብከሉ ስለ ዝኽእሉ ካብ ብዙሕ ነገር ምስ ኣምላኽ ዘለዎም ይኹን ምስ ካልእ ምስ ኣምላኽ ዘለዎም ክረኽቦ ዝግባእ በረኸት ካብኡ ስለ ዘይረኽቡ ክህሰዩ ስለ ዝኽእሉ ክንጥንቀቕ ከም ዘለና ኢና ንሪኦ እቲ ሳልሳይ ሓሳብ እቲ ራብዓይ ሓሳብ እውን ከመይ ጌርና ክንዓፅወሎም ከም ዘለና ክንፈልጥ ኣለና ምክንያቱ ኢንተርነት ሕማቕን ፅቡቕን ከም ዝመሓላለፈሉ ንዛረብ ኣለና ግን ከመይ ጌርና ንዓፅዎ ኣይረኣዩ ዘይኮነ ከመይ ጌርና እቲ ንሳቶም ዝጥቀምሉ ነገራት ከመይ ጌርና ፕሮቴክት ንገብሮ ገለገለ መዕፀዊ ነገራት ሼር ክገብረኩም እየ እዛ ንሪኣ ዘለና ኣብ ኮምፒውተር ኢኻ ትፀና እዛ ኣፕ እዚኣ ሓንሳ ምስ ገዛእከያ $30 ከፊልካ ኢኻ ትገዝኣ ንሓንቲ ፒሲ ንሓንቲ ኮምፒውተር እያ ትፍቀድ ኣካውንት ኣለዎ ብናትካ ኣካውንት ኢኻ ትኣቱ ኩሉ ዝርእይዎ ነገራት ብስእሊ ከፅናሓልካ ይኽእል እዩ ኩሉ ሰርች ዝገበርዎ ነገራት እቲ IP ኣድረስ እውን ከይተረፈ ከፅናሓልካ ይኽእል እዩ ንኣብነት ብኢንኮግኒቶ ተጠቂሞም ነገራት of course ኢንኮግኒቶ እንታይ ኣለዎ ሰርች ምስ ገበርካ ዝኾነ ነገር ንዓኻ ሂስትሪ ኣይፅናሓልካን እዩ እንታይ ክርእዩ ፀኒሖም ክትፈልጦ ይትክእልን ኢኻ እዛ ኣፕ እዚ ግን እንታይ ገብሮ ዋላ እኳ ብኢንኮግኒቶ ተተጠቀሙ ነቲ ዝተጠቀሙሉ ግን ብስእሊ ስኢሉ እንታይ ገብረልካ
يقمت ألكا in detail ولاون بإنكوغنيتو جل زحلف أبس زي تصبغ نجارات على نوعه خيترف انتاي جبروي بلوك يجبروي completely زعاتو كال فيلمتات وين كتقوم خلو استفعل على عينة نعمت ستوسنا نايقوالن ستيتي أب كسادا يهون أب كال نجاراتها كفات عينة نجار انتريو زعب نخباب السلسة جزيز يخون سئلي حز عموداتا نتي تتقوموا زلخا كروم ويوتيوب يهون انتاي جبرو بلوك يجبرو بخمس مخنيات زن ترس لزلخا عاتيك اللخو إلو إنفورم يجبرك سلزنا عخا كنتاي جبرو علوم ملو معلتي مسيخا ناتكا أكاونت باسورد مسابكا ناتكا باسورد لكا بملو نتسألي كاتنا حالكا يغيليو سلازي كاب زيد اللي نقرات نخيريو انتاي تقبرو مالها بروتكت تقبرو مالها شو عاد تعمد كوزح خلو نقرات كريو انتاي يخونيوم كيريوس يخونيوم فريد أمو زي يكون وي بعرفتهم وي بخالق نقر زرعي وسمعو كفتنو ويدو اليوم completely زي تصبو نقريو انتاي تقبرو زي اب وي سوفتوير زعاتو مالتي كالون انتاي كنقبر لنا اب ايفون وي ايباد انت غيرنا لومون زبلص بقليلو انت خنغبرو نخلينا كنترول كنغبرو نخلينا ابز مجمرا كينا خنريو خلنا سكرين تايم زبلالو نعو كفيتنا ابتي كونتنت اند برايفسي ريستريكشن كينا بدحرونا ابتي كونتنت ريستريكشن كينا اكاونت حتى ناي باسورد حتى ناي باسورد غيرنا نتزيد اللي نقر ليميت ويب سايت ادلت كنقبر لهم نخلينا سلا زيد اللي نقرات كتقوموا خلو بت براوزر سافاري انتايزي ليميت زخونه زيد اللي نقرت خوين انت خقبرو يخليو كعاصو يخليو سلازل بزنريو زلنا زملكت زغبرو زلخو ليميت ادلت ويب سايت كيرنا كنعاصو لهم نخلينا الله كنقبرو نخل ويب سايت كنعاصو نخلينا نيفر اللهون نتي زيد الويب سايتات كنعاصو لهم نخلينا بزي انت عاطينا ياون كيدو مابت براوزر ريسيرش كغبرو مسكدو كحلفو مايكلني باسورد يبلوم باسورد بناتنا سلاز جبرنا له باسورد كسع زيرو خبو ان تزدليو نجر سيرش كغبرو ايكولن يوم كالون اتي مصعني اب اتي اب ستور زبال نجر كنفقدلهم يبلنا زليوم نجر مصعنا ابتي ايتونس وي اب ستور purchase كينا install apps بلالو نعو خينا allow زلو don't allow كنغبرو نخلينا سلاز تانس حاني انتاي تخون الله تا اب ستور ايتر يوم نابتناتهم سكرين قال نجر كتصعنو تدليوم نعنا مجمي منتاي زغبرنا زو كوسنان زحتنان سلازي زيد اللي نجر تخوينو مسزارونا نايتي اب غداتون طقمون قاس غيرنا انت خنغبرو مالنا كان ردو مالنا كمز غيرنا تعصينا لون اتزرايو هيستوري اب سافاري ديليت كبلو يقولوني اي فقدلهم بملو زرايو ابتي هيستوري نعنا تقاميتو زصنحنا كالون بواتساب ويب غيرنا مسمن شات يغبرو ابناتنا كمبيوتر امصينا كنغبرو نخلينا امنتاي وعلو انتاي زارو بخمس عينت نجر انت خنغبرو نخلينا كنكاتاتلهم نغلينا اتي تكنولوجي اي تقوموا يكونن جن بستخالنا متن عصينا كنهبهم علنا تاب نايتا كمبيوتر مصعنيت اب انترنت كينا بفيزا كارد كفيلنا كنصعنو نخلينا موبايل تجزينا لون قدم نتقامهم بعلنا عصينا انت خنغبرهم نخلينا كنهبهم نخلينا كله تخفيتنا لهم بانترنت كمز قدمنا خنزاراربلو صنحنا بزح نعوم زحسن زغودن زطقم النجر سلازم محلالف انتاي كريلوم انتاي كريوبلومن كنكتاتلومن كنريومن علنا تزي كوينو كفات تهبنيوم ولا كيدليو انتاي كونو هوليوم اكسبوز كونو يخوليوم اوكي اغزابير املاح كلن تناوي عبيتي دليو كورس ساميل انتاي بلنا قال املاح كينا خنريو خلنا بقمت بصقا يعب خمز نبره اب قدم سبن قدم املاحن كا موغوس خمز نبر ጎይታ ኢየሱስ ክርስቶስን the same በቁመት በጸጋ ያዓቢ ከም ዝነበረ ኣብ ቃል ኣምላኽ ይነግረና ስለዚ እግዚአብሔር ኣምላኽ ኩሉንትናዊ ዕብየት ይደልዩ ቶም ሓሙሽተ ኣዕኑድ ንብሎም እንታዮም
ኣካላዊ ዕቤት ኣእምራዊ ዕቤት ማሕበራዊ ስምዒታዊ እቲ ቀንዲ መሰረታዊ እቲ ሓሙሻይ ጨንፈር ወይ ከዓ ዓንዲ እውን እንታይ ኢና ንብሎ መሰረታዊ ወሳኒ ግን መንፈሳዊ እግዚኣብሔር ኣምላኽ በዚ ሓሙሽተ ነገራት ዝተሃነፁ ቆልዑት ይደሊ በዚ ሓሙሽተ ነገር ዝተሃነፁ ቆልዑት ከንዕብየሉን ከነዳልወሉን ይደሊ እዩ ተቀዳማይ ሓሳብ ኣካላዊ ኮይና ክንሪኦ ከለና እግዚኣብሔር ኣምላኽ ዝተመጣጠነ መግቢ እንዳመገብና ንደቅና ከነዕብዮም ይደሊ ኦፍ ኮርስ ከምዚ ብዚ ስእሊ ንሪኦ ዘለና ኒውትሪሽን ከነፅንዕ ኣለና ንደቅና ካብታ ዝተወለዱላ ሰዓት ከመይ ጌርና ክንምግቦም ከም ዘለና በቢዓመቱ እንታይ ክንቦም ከም ዘለና ምክንያቱ እግዚኣብሔር ኣምላኽ ብኣካላቶም ፊት ዝኾኑ ቆልዑት ይደልዩ ስለዚ ንሕና ከምኡ ከነዕብየሉ ስለዝደሊ ንዓና ሓላፍነት ስለዝሃበና በዚ ነገር ዝተመጣጠነ መግቢ ኣካላዊ ዕብየት ዝመፅእ ተመጣጣኒ መግቢ ብምምጋብን ዝተማልአ ጥዕናን ዕረፍትን ኣካላዊ ብምንቅስቃስን እንታይ ዝገብር ዝመፅእ ስለዚ ከዕርፉ ኣለዎም ክድቅሱ ኣለዎም ጥዑይ ዓይነት መግቢ ወይ ኣመጋግባ መግቢ እውን እንታይ ክንገብሮም ኣለና ክንምግቦም ኣለና ምክንያቱ ሰብ ነቲ ዝበልዖ እንታይ ዝኸውን ዝመስልን ኣብ ኣካላቱ እውን ዝረአ ስለዚ ፕሮቲን ብዛዕባ ፕሮቲን ክንመሃርን ከነፅንዕና ኣለና ብዛዕባ ካርቦሃይድሬት ክንመሃር ኣለና ብዛዕባ ፍሩትስ እንታይ ድልዮም በቢግዜኡ ካብታ ዝተወለዱላ ግዜ ኣመጋግቦኦም እንዳሓለና እንታይ ክንገብር ኣለና ንእግዚኣብሔር ኣምላኽ ከነዕብየሉ ኣለና ምክንያቱ ብኣካል ስትሮንግ ዝኾኑ ሰባት እግዚኣብሔር ኣምላኽ ስለ ዝደሊ ኣእምራዊ እውን ከይድና ክንሪኦ ከለና እግዚኣብሔር ንህፃናት ምምሃርን ምምርማርን ዝኽእል ኣእምሮ ብተፈጥሮ እንታይ ገይርዎም ሂብዎም ህፃናት ነዚ ብተፈጥሮ ዝረኸብካዮ ፀጋ ናይ ምዕባይን ምፍላጥን ምምሃርን ምምርማርን ዝኽእልሉ ባይታ ምምችቻ ኣገዳሲ እዩ ናይ ህፃናት ኣእምሮ ክዓብን ክበስልን ዝኽእል በቢግዜኡ ንዕድሚኦም ዘገናዝብ ትምህርትን ኣእምሮን ንኸማዕብልን ዘኽእል ፍልጠት ክረኽቡ ምስ ዝኽእሉ እዩ ስለዚ ናትና ሓላፍነት እዩ ካብታ ዝተወለዱላ ግዜያት ሒዝና በቢዓመቱ ኣብቲ ዝመፅእ ክላሳት ክንሪኦ ኢና ደቂ 2 ዓመት ምስ ኮኑ ኣእምሮኦም እንታይ ይሕዝ እንታይ ክመሃሩ ይኽእሉ ደቂ 4 ዓመት ምስ ኮኑ ኣእምሮኦም እንታይ ክመሃርን እንታይ ክሕዝ ይኽእልን ክንሪኦ ኢና በብቲ ዓመቱ ንእግዚኣብሔር ኣምላኽ እንታይ ንገብረሉ ኣለና ዝተምሃሩ ዝተዳለዉ ምክንያቱ ዝተምሃሩ ህፃናት ስለ ዝደሊ እግዚኣብሔር ኣምላኽ ንእግዚኣብሔር ንህፃናት ምምሃርን ምምርማር ኦኬ ስለዚ ናይ መን ሓላፍነት እዩ እዚ ናይ ወለዲ ሓላፍነት እዩ ብኩሉ ነገር ንሕና ክንምህሮምን ከነዕብዮምን ከም ዘለና እሱ ጥራይ ዘይኮነ በቢዓመቱ ኣብቲ ምድራዊ እንዳምሃርና ብቃል ኣምላኽ እውን ካብታ ዝተወለዱላ ዓመት ጀሚርና ቃል ኣምላኽ በቢዕድሚ በቢግዜኡ እንዳምሃርና ከነዕብዮም ሓላፍነትና እዩ ስለዚ ናብቲ ምንጭ ዝኾነ እግዚኣብሔር ኣምላኽ ከነምፆምን ወይ እውን ክፈልጥዎ እንተኮይኖም ንቃል ኣምላኽ ካብታ ዝተወለዱላ ግዜ ካብታ ክመሃሩላ ዝኽእሉ ግዜ በቢዓቕሞም ክሳዕ 12-13 ዝበፅሑ ክንምህሮም ኣለና ካልእ እውን እንታይ ክሕግዘና ይኽእል እዩ እዚ ወንድሪም ዝበሃል ቻነል ብዙሕ ዓይነት ትምህርትታት ኣለዎ ኣብኡ ዝተፈላለዩ ዓይነት ትምህርትታት ኣብኡ ከይድካ ዘይትረኽቦት ትምህርትታት የለን ብዙሕ ትምህርትታት ዝሓዘ ቻነል እዩ እንታይ ይሕግዘና ገለገለ ኮርሳት ንደቅና ኢልና እውን ክንመሃሮ ኣለና ክንዳሎ ኣለና ምክንያቱ ኣብ ገለ ኤርያ ገለ ትምህርቲ ክመርፁ ተደልዮም ኣትሊስት ገለ ኢንፎርሜሽን ተሊና እንታይ መርፁ ኣለዉ እንታይ ክመሃሩ ደልዮም ኣለዉ ተረዲእና ክንሕግዞም ንኽእል ኢና ከም ወለዲ እውን ንሕና እንታይ ክንከውን ኣለና ክንመሃርን ከነንብብን ኣለና ኣብቲ ኣእምራዊ እንተተማሂርናን እንተበሲልናን ጥራይና እንታይ ክንገብሮም ንኽእል ክንሕግዞምን መንገዲ ከነትሕዞምን እንኽእል ከም ሕብረተሰብ ቁሩብ ኣብቲ ናይ ምንባብ ናይ ፍልጠት ቁሩብ ከም ሕብረተሰብ ንሽገር ኢና ግን ከም ወለዲ እዚ እንታይ እዩ ሓላፍነት ናይ ብኩሉ ነገር ተዳሊና ንዖም እንታይ ክንገብሮም ኣለና ክንምህሮም ኣለና ኣብቲ ነፍሳዊ ኣብቲ ኣእምሮ በቢዓመቱ በቢግዜኡ ክንሕግዞም ኣለና ናትና ሓላፍነት እዩ ስለዚ እግዚኣብሔር ኣምላኽ ኣካላዊ ብኩሉ ነገር ፊት ዝኾኑ ፅቡቅ መግቢ እንዳተመገቡ እንዳዓረፉ
ስፖርት እንዳሰርሑ ከዓቢሉ ይደሊ በቲ ነፍሳዊ በቲ ትምህርቱን ዝተማሃሩ ቆልዑት ይደሊ ስለዚ ተሓላፍነት ናትና ይዘንተን እተን ሓሙሽተ ኣዕኑድ ኢልና ንገልፀን ዘለና ኢና ኣብ ማሕበራዊ እውን ኣብ ማሕበራዊ ኮይና ክንሪኦ ከለና ሰብ እንታይ ማሕበራዊ ፍጥረት ንበይኑ ክፈጥር ኣይገኝን ስለዚ ህፃን ካብታ ዝተወለደላ ግዜ ኣትሒዙ ምስ ኣዲኡ ሕብረት ክንገብር ኢና ንርኢ ኣብ መፅሓፍ ቅዱስ ከይና ክንሪኦ ከለና እግዚኣብሔር ኣምላኽ ንኣዳም ንኩሉ ምስ ፈጠረ ኩሉ ፅቡቅ ምስ በለ በይኑ ክኸውን ፅቡቅ ኣይኮነን ኢሉ ዝተዛረቦ ኣብ ዘፍጥረት ምዕራፍ 2 ኩሉ ፅቡቅ ኢሉ በይኑ ክኸውን ግን ፅቡቅ ኣይኮነን ኢሉ ስለዚ ሰብ ማሕበራዊ ፍጥረት ስለ ዝኾነ ምስ ሰብ እንታይ ስለ ዝገብር ስለ ዝዓቢ ስለ ዝነብር እግዚኣብሔር ኣምላኽ ማሕበራዊ ገይሩ ስለ ዝፈጠሮ ኣብቲ ማሕበራዊ ከንዕብዮም ኮለና ክንጥንቀቕ ከም ዘለና ከምዚ ዓይነት ርክብ ኣብ ሂወት ህፃናት ንምዕባል ወለዲ ንወለዶም ካብ ዕሸል ዕድሜዮም ጀሚሮም ክሓቕፍዎም ከፃወትዎም ክንከናኸኖም ከነፃወቶም ከነደቁሶም ብኩሉ ብፍቅሪ ክንገብሮ ከም ዘለና እዩ በንፃሩ ቆልዑት ግቡእ ፍቅርን ክንክን ከይረኸቡ እንተዓብዮም ኣብቲ ዝነብሩሉ ማሕበረሰብ ዘይፍተው ፈራሃት ካብ ሰብ ዝረሓቑ በይኖም ተጣራጠርቲ ተቐየምቲ እምነት ዘይብሎም ንርእሶም ኣትሒቶም ዝምልከቱ ወዘተ ኮይኖም እንታይ ይኾኑ ይዓብዩ ኣብዚ ማሕበራዊ ዝተጎድኡ ቆልዑት ኣብ ቤቶም ዝተጎድኡ ኣብ ደገ ምስ ዓበዩ ነዚ ነገራት እዚ ከንፀባርቆ ከሎ ኢና ንርኢ ስለዚ ንደቅና ኣብቲ ማሕበራዊ ግዜ ክንቦም ኣለና ብፍቅሪ ክንቦም ኣለና ከነፃወቶም ኣለና ምስኦም ግዜ ከነሕልፍ ኣለና ከምኡ እንተኮይኑ ኣብቲ ሶሻል ከይተጎድኡ ስለ ዝዓበዩ ፅባሕ ንጎ ኣብ ዝተፈላለየ ቦታ ምስ ከዱ ሰብ ዝጎድኡ ሰብ ዘሳቅዩ ንሰብ ዝሃስዩ ዘይኮኑ ኣብ ብዙሕ ቦታ ከይዶም ብፍቅሪ ዝልለዩ ንብዙሓት ዝሕግዙ ለዋሃት ብዝተፈላለየ ነገራት ሰብ ዝረዱ ኮይኖም እዮም ዝግለፁ ኣብቲ ሕብረተሰብ ምስቲ ሕብረተሰብ ክወሃዱ ከሎ ብምዃኑ ድማ ወለዲ ናይ ውልዶም ማሕበራዊ ሂወት ዝተመዓራረየ ንክኸውን ፅቡቅ ስነ ምግባር ማሕበራዊ ክብርታት ማለት ምስ ሰባት ምቅርራብን ምፍታውን ምርዳእን ምኽባርን ምእዛዝን ምክፋልን ዝኣምሰሉ ኩሎም ካብ ህፃንነቶም ጀሚሮም ክምህርዎም ይግባእ ኣብቲ ሶሻል ከይድና ክንሪኦ ከለና ክነብሩ ከለዉ ምስ ሰባት ብፍቅሪ ክነብሩ ከለዉ ምስ ሰባት ክረዳድኡ ከም ዘለዎም ሰብ ከኽብሩ ከም ዘለዎም ሰብ ክእዘዙ ከም ዘለዎም በዚ ነገራት እዚ ካብ ህፃንነቶም ጀሚርና ከንዕብዮም እንተጀሚርና ብድሕሩ ኣብ ካልእ ቦታ ከይዶም ምስ ማሕበረሰብ ክሕወሱ ከለዉ ምሳና ክኾኑ ከለዉ ብፍቅሪ ንሰባት ክቐርቡ ከለዉ ተራዳዳእቲ ነገራት ተራዳዲኦም ዝገብሩ ሰባት ዘኽብሩ ዝእዘዙ ሰባት ዝድግፉ ኮይኖም እዮም እንታይ ዝኾኑ ዝግለፁ ስለዚ ኣብቲ ማሕበራዊ ዝተጎድኡ ሰባት ንዓለም ብፍላይቶም ኣብዚ ምድሪ ክፉእ ነገራት ገይሮም ዝኸዱ ኣተዓባቢዮም ከይድና ከነፅንዖ ከለና ኣብቲ ማሕበራዊ ሂወቶም ኣብ ገዝኦም ምስ ቤተሰቦም ተጎዲኦም ተሃስዮም ዝፀንሑ ኮይኖም ንረኽቦም ኣብቲ ስምዒታዊ ከይድና ክንሪኦ ከለና ስምዒታዊ ዕቤት ኣብ ናይ ኩልንትናዊ ናይ ዕቤት ፀንፈር ዝካተት ክኾን ከሎ ናይ ሓደ ሰብ ውሽጣዊ ስብእና ዘመልክት እዩ ውሽጣዊ ስምዒት ንሰብ ተግባራዊ ምንቅስቃስ ቅድሚ ምጅማሩ ኣቐዲሙ ዛዕባ ዝነገር ብሓሳቡ የደይበ ውርድ የሰላስል ብድሕሩ ናብ ውሳኔ ዝኸይድ ስለዚ ኣብዚ ኣብቲ ውሽጢ ናቶም ኣብቲ ናቶም ኢሞሽን ኣብቲ ውሽጢ መንነቶም ኣብኡ ዝተጎድኡ ቆልዑት ኮይኖም ፅባሕ ንጎ ኣሸገርቲ ኮይኖም እዮም ኣብቲ ሕብረተሰብ ዝግለፁ ኣቢዩዝ ከይድና ክንሪኦ ከለና ብሰለስተ ኢና ንኸፍሎ ፊዚካል ኣቢዩዝ ብኣካል ክንሃርሞም ከለና ኣብቲ ስግኦም ብዝተፈላለየ ነገር ብኸራ ክኸውን ብማህረምቲ ክኸውን ይኽእል ብኢድና ክኸውን ይኽእል ብበትሪ ይኹን ብከምኡ ዓይነት ነገር ብኣካላቶም ዝተጎድኡ ቆልዑት ኮይኖም ነቲ ውሽጢ መንነቶም ስለ ዝጉዳእ ዳሕራይ ሓደገኛታት ሰባት ኮይኖም እዮም ኣብቲ ሕብረተሰብ ዝግለፁ ዝገሃዱን ኢሞሽናል እውን ብቃላት ዘየድሊ ቃላት ብዙሕ ግዜ ከም ሕብረተሰብ ኦፍኮርስ ኣመንቲ ሕጂ እግዚኣብሔር ረድኢና ንቕየር ኣለና ከም ሕብረተሰብ ግን ዋላ ካብ ኣዴታትና ይኹን ካብ ዓባይካ ካብ ኣባ ሓጎኻ ካብ ዝተፈላለየ ካብ ጥቓኻ ዘሎ ቤተሰብ ሰምዖ ደም ኮንካ ተትከይድ ተትመውት ተትቅዘፍ ዝብሉ ቃላት እዚኣቶም ነቲ ናይ ውሽጢ ናይ መንነት ሰብ እንታይ ይገብርዎ እዮም ይጎድእዎ እዮም ምስ ጎድእዎ እውን ኣብ መወዳእታ
ነቲ ዝተጎድኦ ነገር ክርዮን ከግህዶን እዩ ዝጅምር ሰብ እንታይ መንፈስ ነፍሲ ስጋ ኣለዎ ኣብ ነፍሲ እንታይ ኣለዎ ስምዒት ፍቓድ ኣእምሮ ኣለዎ ኣብ ስምዒቱ ዝተጎድአ ኣብ ውሽጢ መንነቱ ዝተጎድአ ሰብ ብድሕሩ ኣብ ሕብረተሰብ ኣሸጋሪ ዝተፈላለዩ ንጥፍኣት ንዕንወት እዩ ዝኸውን ስለዚ ኣብ ስምዒቶም ከይንጎድኦም እንታይ ክንገብር ኣለና ክንጥንቀቕ ኣለና ኣዘራርባ ቃላትና ኣቀራርባና ምስ ደቅና ብጣዕሚ ጥንቃቐ ገሌና እዩ ብዙሓት ቆልዑት ብከምዚ ነገር ተጎዲኦም ሰብ ኣይፈትወንን እዩ ሰብ ኣይደልየንን እዩ ናብ ዘየድሊ ሎው ሰልፍ ስቲም ናብ ምምዕባል ከይዶም እዮም ስለዚ ከምቲ ኣቐዲመ ዝበልኮ ፍርሃት ካብ ሕብረተሰብ ተኣልዮም ወይ እውን ገለ ዕድል ምስ ረኸቡ ስልጣን ምስ ተዋህቦም ነቲ ኣብ ስምዒቶም ዝተጎድኡ ወይ እንታይ ክገብሩ ዝጅምሩ ከንፀባርቕዎን ከርእይዎን ዝጅምሩ ሴክሹዋል ኣቢዝ እውን ከይድና ክንሪኦ ከለና ካብ ህፃንነቶም ጀሚሮም ዝተጎድኡ ቆልዑት ኣይ ሪመምበር ሓደ ግዜ ሓደ ታሪክ እንዳንበብኩ ከለኹ ኣቦኣ ዝዕምፅኣ ዝነበረ ካብ ንእስነታ ጀሚሩ ንከባቢ 20 ኣወዳት ከም ዝቐተለት ኣብ ሓደ ታሪክ ይርኦ ነይረ ኣቦኣ እዩ ካብ ንእስነታ ጀሚሩ እንታይ ገይርዋ ጎዲዋ ሴክሹዋል ኣቢዝ ተጋጢሞምን ብጭንቀት ናብ ዘየድሊ ዲፕሬሽን ነቲ ኣንጻር ፆታ ነቲ ዝጎድኦም ናይ ፅልኢ ናይ ሂትረድ ነገራት እዮም እንታይ ዝገብሩ ዘማዕብሉ ስለዚ ብዙሓት በዚ ሴክሹዋል ኣቢዝ ዝኾኑ ሰባት ብዙሕ ዓይነት ነገራት ክገብሩ ኢና ንሪኦም ስለዚ ኣብቲ ስምዒታዊ ኣብቲ ውሽጢ መንነቶም ከይንጎድኦም ከነዕብዮም ከለና ብጣዕሚ ክንጥንቀቕ ኣለና ኣብዚ ዝተጎድኡ ቆልዑት ንብዙሕ ጥፍኣትን ዕንወትን ኦፍኮርስ ኣብ ዝተፈላለየ ቦታ ስልጣን ኣብ ዝረኸብሉ ግዜ ንብዙሕ ዲስትራክሽንን ጥፍኣትን እዮም ዝኸዱ ኣብ ስምዒታዊ ናይ ዕቤት መዳይ ርእስኻ ምግዛእ ትዕግስቲ ታህዋ ፍቕሪ ፅልኢ ኣንነት ቁጡዕነት ሕያውነት ዝኣምሰሉ ወሰንቲ ስምዒታት ይርከቡ ነዚ ናይ ዕቤት ጨንፈር ብዝግባእ ኩነት ንምዕባይ ምስ ህፃናት እንገብሮ ርክባት ኩሉ ብፍቕርን ብርህራሄን ብዝተረጋገአ ስምዒትን ክኸውን ይግብኦ ብከምዚ ኩነት ዝዓበየ ቆልዑ ኣብ ኩሉ ሰብ ተቐባልነትን ተፈታውነትን ተደላይነትን ዝረኸቡ ኮይኑ ስለ ዝስምዖም ኣብ ቀፃሊ ህይወቶም ዝተረጋግኡ ንሰባት ፅቡቕ ኣመለኻኽታ ዘለዎም ዕጉሳት ብቐሊሉ ዘይርበሹ ብሰናይ ሕልና ዝመላለሱ ይኾኑ ስለዚ ኣብዚ ነገራት ኣብ ስምዒታዊ ፅቡቅ ጌርና ክንኣልዮም ተጀሚርና ኣብ ካልእ ቦታ ከይዶም ዝተረጋግኡ ንሰብ ዝሕግዙ ዝረድኡ ሰብ ዘፍቅሩ ነገራት ህድእ ኢሎም ዝውስኑ ይኾኑ በንፃር እውን ኣቢዝ ተጌርናዮም ናይዚ ከነንብቦ ፀናሕና ኣንፃር ቃላት ክገብሩ ይጅምሩ ሂትለርን ሳዳምን ከይና ክንሪኦ ከለና ኦፍኮርስ ብዛዕባ ሂትለር ኣብ ኦስትሪያ እዩ ተወሊዱ ኣብ ኤውሮጳ ዘላ ዓዲ ኣቡን ኣዲን ምስ ሞቱ ስደተኛ ኮይኑ ናብ ጀርመን ምስ መፀ ኣብኡ ጋዜጣ እንዳሸጠ ሆምሎስ ኮይኑ ነገራት እንታይ ዝገብር ነይሩ ሂወቱ ዝመርሕ ነይሩ እንታይ ብሎ ኣብ ታሪክ ኣብቲ ግዜ እቲ ዝነበሩ ሃብታማት ኣይሁዳውያን እዮም ከም ሰብ ኣይርእይዎን ኣይግደስሉን ነይሮም ብዙሓት ኣብቲ ታሪክ ናቱ ክገልፅዎ ከለዉ እንታይ ብሉ ንኣይሁዳውያን ካብ ሽዑ ጀሚሩ ከጥፎም ድሌት ከም ዝነበሮ ብድሕሩ ናብ ኩናት ምስ ከደ ከምኡ እንዳበለ ሰባት ክቀትል ሰባት ክዕኑ ከጥፍእ ከሎ ኢና ንሪኦ ኣብ ካልኣይ ኩናት ዓለም ካብቶም ቀንዲ ተዋሳእቲ ኮይኑ ንኩናት ንክጅመር ዝገበረ ጀርመናዊ እዩ ነይሩ ከይና ክንሪኦ ከለና ከባቢ 6 ሚልዮን ኣይሁዳውያን ክቀትል ከሎ ኢና ንሪኦ ካብ ጁ ኣብ መላእ ኤውሮጳ ኣብ ዝረገፁ ዓዲ ኣብ ፖላንድ ኣብ ፍራንስ ኣብ ዝተፈላለዩ ቦታታት ንኣይሁዳውያን ኣክብለይ እንዳበለ ንከባቢ 6 ሚልዮን ዝኾኑ ኣይሁዳውያን ከም ዝቀተለ ኣብ ታሪክ ይንገር ነቶም 2 ሚልዮን ዝኾኑ ህፃናት ንመሳርሒ ናይ ኬሚካል ንካልእ ነገራት ንመድሃኒት ከም ዝተጠቀመሎም ኢና ንሪኦ ጨካን ከም ዝነበረ ኣብ ኤውሮጳ ንከባቢ 13 ሚልዮን ሰባት ከም ዘጥፍአን ከም ዝቀተለን ይንገር ስለዚ ናብቲ ናቱ ቻይልድሁድ ናብቲ ተዓባብዩ ከይድና ክንምለስ ከለና ኣብቲ ማሕበረሰብ እንታይ እዩ ኦፍኮርስ ኣቦና ኣደና ይነበረዎን ብክንክን ኣይኮነን ዓብዩ ንብዙሕ ነገር ኤክስፖዝ ኮይኑ ስለዝዓበየ ምስ ዓበየ ከምቲ ንብሎ ከምቲ ቀዲመ ክብሎ ፀናሕኩ ብትክክል ብማሕበራዊ ብስምዒታዊ ተሃኒፆም ዝዓበዩ ቆልዑት ሰባት ክጎድኡ ይክእሉን እዮም ሰባት ክሃስዩ ኣይክእሉን እዮም ብኡ ዝተሃሰዩ ግን ብዙሕ ነገር ክዕንውን ብዙሕ ነገር ከጥፍኡን ኢና
نريهم بنصارون صدام حسين كينا هنريو خلنا منእሰይ ንእሽተይ كሎ ቡሊን ኣብቲ ገዛውቱ ዝነበሩ ይቅጥቅጦ ይሃርምዎ ከም ዝነበሩ ኣብቲ ናቱ ዝዓበየሉ ዘመን ተጎዲኡ ከም ዝዓበየ ኣብ ታሪክ ዝንገር ስለዚ ዞም ከምዚኦም ዓይነት ሰባት ኣብቲ ስምዒታዊ ኣብቲ ማሕበራዊ ተጎዲኦም ተሃስዮም ዝመፁ ሰባት ፅባሕ ንጎ ንሃገር ዘጨንቁ ወለዶ ዝሃስዩ ሰብ ዝሃስዩ ሰባት ኮይኖም እዮም ዝነብሩ በንጻሩ ኣብቲ ማሕበራውን ኣብቲ ስምዒታውን እንተረዲእናዮምን እንተደጊፍናዮምን ከዓ ንብዙሓት ንበረኸት ንፈውሲ ንምፅንናዕ ንምትዕራቅ ንምድሪ ንበረኸት ዓይነት ሰባት ኮይኖም እዮም እንታይ ዝኾኑ ዝግለጹን ዝገሃዱ ስለዚ ኣብዚ ኤርያ እዚ ከም ወለድ እንታይ ክንገብር ኣለና ክንጥንቃቅ ከም ዘለና ኣብዚ ክንሪኦ ፀናሕና ኣርባዕተ ዓኑድ ኣብቲ ኣካላዊ ኣእምራዊ ማሕበራዊ ስምዒታዊ ኣብቲ ኣካላዊ ፕሮፐርሊ ብኩሉ ነገር ክንምግቦምን ዕረፍቲ ክረኽቡ ከም ዘለዎምን ክንድግፎም ከም ዘለና ኤክሰርሳይዝ ክገብሩ ከም ዘለዎም ኣብቲ ኣእምራውን ካብታ ዝተወለዱላ መፅሓፍቲ እንዳምፃና ክንምህሮምን ክንድግፎምን ከም ዘለና ኣብቲ ማሕበራዊ እውን ክንረድኦም ብፍቅሪ ብሓልዮት ክንቀርቦም ከም ዘለና ኣብቲ ስምዒታውን እንብሎ ቃላት እንዛረቦ ብጥንቃቐ ዝተመልአ ክኸውን ከም ዘለዎ ምክንያቱ እቲ ቃል ኣትዩ ኣብ ሂወቶም ክጎድኦም ስለዝኽእል ኣይርመንበር ሓደ ግዜ ኣብ ቤት ትምህርቲ እንዳተምሃርና ኮለና መምህር ከምኡ ኢላ ትነግረና ነይራ ሓደ ሰብኣይ መምህሩ እንታይ ኢሉ ተዛሪቦ ንስኻ ርእሲ እምኒ ኢኻ ኢልዎ ገና መንእሰይ ወዲ 10 ንእሽተይ ኮሎ ኣንደር ኤጅ ኮሎ ወዲ 10 ዓመት ኮሎ እታ ቃል ነዊሕ ዓመት ኣብ እምርኡ ኣብ ውሽጡ ከም ዝሓዛ እዩ እቲ ሰብኣይ ኣብቲ ናይ ግሩፕ ቴራፒ ናይ ካውንስሊንግ ተዛሪቡ ወዲ 50 ገለን ዓመት ክኾን ከሎ ነታ ቃል ኣውፂዋ ሓደ ግዜ መምህር ከምዚ ኢሉኒ ነይሩ ኩሉ ግዜ እታ ቃል ኣብ ውሽጠይ እንዳኣተወት ኣብ ውሽጠይ ኮይና ትርብሸኒ ነይራ ክስጉም ይብል እሞ ኣብ መወዳእታ ዓቕሚ ከም ዘይብለይ ከም ዘይክእል ኮይኑ ይስማዓኒ ኢሉ ኣብዚ ናይ ግሩፕ ቴራፒ በታ ቃል ሂወቱ ከም ዝተጎድአ እቲ ናይ ግሩፕ ቴራፒ ኮይኑ ከም ዝመስከረ ብድሕሪኡ ከም ዝተፈወሰ ድሕሪ 40 ዓመት መምህርና ከምኡ ኢላ ክትነግረና ኮላ ይዝከረኒ ስለዚ ክንጥንቀቕ ኣለና ቃላትና ኣገባብ ስርዓት ዘለዎ ስምዒቶም ከይጉድኡ ጌጋ ክገብሩ ከሎ ክንቀፅዖም ከለና ብኣገባብ ብስርዓት ክኾን ኣለዎ ክንሪአና ኣብቲ ካልእ ትምህርታትና ከመይ ጌርና ክንቀፅዖን ከም ዘለና ቃላትና ከመይ ጌርና በብዓመቱ ከመይ ጌርና ክንጥንቀቕ ከም ዘለና ክንሪአና ስለዚ እቲ ተወሳኒ ዕቤት እቲ ሓምሻይ እንታይ መንፈሳዊ ኦፍኮርስ እግዚኣብሔር ኣካላዊ ብኣካላዊ ዝዓበዩ ቆልዑት ይደልዩ ከምዚ ክንብሎ ፀናሕና ብማሕበራዊ ይደልዩ ብስምዒታዊ ይደልዩ እቲ ሓምሻይ ግን ወሳኒ እቲ ሓምሻይ እንታይ መንፈሳዊ ኣብ ሉቃስ ምዕራፍ 9 ጥቕሲ 25 ከይና ክንሪኦ ከለና ሰብ ብዘላ ዓለም ረቢሑ ሂወቱ እንተጥፋ ይብለና ማቴዎስ እውን ከይና ክንሪኦ ከለና ምዕራፍ 10 ስለዚ እግዚኣብሔር ኣምላኽ ደቅና እቶም ዝሃበና ውሉድ ንጎይታ ኢየሱስ ክርስቶስ ክፈልጥዎ ፈሊጦሞ ክስዕብዎ እዩ ዝደሊ ኩሉ ዓይነት ኣብዚ ንብሎ ዘለና ኣካላዊ ኣእምራዊ ስምዒታዊ ኩሉ ጌርና ኣለዎም ዋላ ተማሂሮም ዶክትሬት ገይሮም ፕሮፌሰራት ተባሂሎም ብኣካላዊ ይኹን ብማሕበራዊ ኩሉ ጌርና ኣለዎም ነቲ መሰረታዊ ፋውንዴሽን ተስሒቶሞ ወይ እውን ነቲ ምድሓን ንኣምላኾም እንተዘይፈሊጦሞ ኩሉ ነገር እንታይ ኮይኑሎ ከንቱ እዩ ኩሉ ነገር ኣይጠቅምን እዩ እቲ መሰረታዊ ፋውንዴሽን እንታይ እዩ ወሳኒ ዕቤት መንፈሳዊ ንኣምላኽ ዝፈልጡ ጌርና እንተዕቢናዮም ፅባሕ ንግሆ ምስ ተማሃሩ ብኩሉ ነገር በቲ ማሕበራዊ በቲ ኣካላዊ ብኩሉ ተኸናኺና እንተዕቢናዮም ንኣምላኽ ዝፈርሁ ኣብ ሕብረተሰብ ኣብ ቤተ ክርስቲያን ኣብ ትውልዲ ንፈውሲ ኮይኖም ዝገሃዱ ብዙሓት ፕሮፌሰራት ኣለዉ ኤቲስት ንእግዚኣብሔር ዘይፈልጡ ብዙሓት ምሁራን ኣለዉ ብዛዕባ ናይ እግዚኣብሔር ፍልጠት ዘይብሎም ስለዚ እቲ እኳ ወሳኒ እንተኾነ ኣገዳሲ እንተኾነ እቲ መሰረታዊ እቲ ፋውንዴሽን ግን መንፈሳዊ ምዃኑ እዩ ምክንያቱ ደቅና ነቲ ኣምላኽ ሓቂ ፈሊጥናዮ ምስኡ ተመላሊስና ኣገልጊልናዮ ደቅና ከይፈለጥዎ ናብ ምድሓን ከይመፁ ተኸይዶም ከሲርና ኣለና ማለት ስለዚ ናብ ምድሓን ናብ ሓቂ ክመፁሎም ንጎይታ ኢየሱስ ክርስቶስ ክፈልጥዎ ኣለዎም ተወሳኒ ጨንፈርቲ ሓሙሻይ እቲ ዓንዲ ተወሳኒ ፋውንዴሽን መንፈሳዊ ምዃኑ ኢና ንርኢ ስለዚ መንፈሳዊ ዕቤት
መንፈሳዊ ዕቤት ከይና ክንሪኦ ከለና እቲ ምስ ኣምላኽ ዘሎ ሕብረት እንታይ ዝገብር እዩ ዝገልጽ እዩ በቢግዚኡ በቢዓመቱ እንተሚሂርናዮም ንኣምላኽ እንታይ ክገብርዎ ይኽእሉ እዮም ኣብ ንእስ ዕድሞም ክፈልጥዎ ይኽእሉ እዮም ባዕሎም ቃል ከንብቡ ይጅምሩ ባዕሎም እንታይ ክገብሩ ይጅምሩ ከጽንዑ መንፈስ ቅዱስ ኣብ ሂወቶም ክዓይ ይጅምር ስለዚ መንፈሳዊ ዕቤት ክንብል ከለና እቲ ምስ ኣምላኽ እንገብሮ ሕብረት ብሂወትና ዝገሃድ እዩ ስለዚ ክንመርሖም ተጀሚርና ኣብቲ መንፈሳዊ ዕቤት ካብ ንእስነቶም ጀሚርና ክንምህሮም ተጀሚርና ንጎይታ ኢየሱስ ክርስቶስ ከም ናይ ግሊ መድሓኒኦም ገይሮም ክፈልጥዎ ክቅበልዎ ይኽእሉ እዮም ባዕሎም እውን ምስኡ እንታይ ክገብሩ ይጅምሩ እዮም ሕብረት ክገብሩ ይጅምሩ እዮም ስለዚ ካብታ ዝተወለዱላ ጀሚሮም ካብታ ክሰምዑላ ዝኽእሉ ብዛዕባ እግዚኣብሔር በቢዓመቱ እንታይ ክንገብሮም ኣለና ክንምህሮም ኣለና ናብ ፍልጠት ሓቂ ናብ ምድሓን ክመፁ ንኣምላኽ ባዕሎም ፈሊጦሞ መንፈስ ቅዱስ ክላማመዱ ኣብ ሂወቶም ባዕሎም ቃል ከንብቡ ባዕሎም ክጽልዩ ክንገብሮም ኣለና መንፈሳዊ ሂወት ምዕባይ ጎይታ ኢየሱስ ክርስቶስ ከና ክንሪኦ ከለና ኣብ ሉቃስ ብኩሉ ነገር እንታይ ይገብር ከም ዝነበረ ይዓቢ ከም ዝነበረ ጎይታ ኢየሱስ ክርስቶስ ብመንፈስ ብስጋ ብጥበብ ብኩሉ ብቁመት ዓብዩ ከም ዝነበረ ኣብ ሉቃስ ምዕራፍ 2 ጥቕሲ 40 ንሪኦ ስለዚ ብመንፈሳዊ ሂወት እንታይ ክኾኑ ኣለዎም ክዓብዩ ኣለዎም ከም ተቐዲመ ዝበልኮ ኩሉ ነገር ረኺቦም ነቲ መሰረታዊ ተስዒቶሞ ከሲርና ኣለና ማለት እዩ ንፉዕ መራሒ መን እዩ ንፉዕ መራሒ ኦፍ ኮርስ ከም ሓረስታይ ይመስል ብግዚኡ ነገራቱ እንታይ ዝገብር ዝዳሎ ዘዕር ነቲ መሬት ኣልዩ ኮስኪሱ ብድሕሪ መወዳእታ እንታይ ይገብር ዘርእዩ ኣዝርእቱ ብግዚኡ ዘእቲ ስለዚ ንሕና ንፉዕ መራሒ ኣብ መንፈሳዊ መን እዩ ንዝብል ንደቁ ካብ ህፃንነቶም ጀሚሩ እንታይ ዝገብር ዝምህርን ዝኣልን ዘየድሊ ነገራት ኣብ ኣእምሮም ካብ ናይ ዓለም ይኹን ካብ ናይ ካልእ ነገራት ካብ ናይ ጸልማት ይኹን እንዳምሃረ ዘዕቢ ካብ ንእስነቶም ኣትሒዙ እንታይ ዝገብሮም ዝኣልዮም እዩ እቲ መንፈሳዊ ንፉዕ መራሒ ጓሳውን እንታይ ዝገብር ነተናባጊዑ የኣልየን ዝተፈላለዩ ሓደጋ ከየጋጥመን ዳዊት ኣብ መዝሙር ዳዊት ምዕራፍ 23 እግዚኣብሔር ኣምላኽ እንታይ ኢሉ ጓሳየ ኢሉ ዝጎለኒ የብለይን ኢሉ ጓሳ ናይ እስራኤላውያን እንታይ ዝገብር ቅድሚ ተናባጊዕ ከይዱ ኣብቲ ባሕሪ ኣብቲ ማይ ዝተገለ ዝቐትሉ ሓሰኻ ስለ ዘለዎ ኣቀዲሙ እንታይ ይገብር ቸክ ይገብር ዝሰትኦ ማይ ዝበልዖ ኩሉ ነገራት ይርኢ ንሕና እውን ንደቅና ከምኡ ክንኣልዮምን ክንመርሖምን ከም ዘለና እዩ ኣምላኽ ዝነግረናን ዝምህረናን ስለዚ ሓላፍነትና እዩ ንሱ ንፉዕ መራሒ መንፈሳዊ ዕቤት ከና ክንሪኦ ከለና ኦፍ ኮርስ I don't know okay ንፉዕ መራሒ ትጉህ ሰራሕ ቤት መስል ኣቀዲሙ እንታይ ዝገብር ዝሓስብ ከም ዝኽብሎ ጸናዕኩ ንፉዕ መራሒ ንሓረስታይ ይመስል ንፉዕ መራሒ መንፈሳዊ ዕቤት ነተናባጊዕ ምስ ኣፈረን ድማ ቅድሜን ይኸይድ ተናባጊዕ ድምፁ እንታይ ገብራ የላልያ ናይ ሂወት ጉዕበቲ ከመይ ጌርና ንደቅና ከነዕቢ ከም ዘለና እንታይ ሓላፍነት ከም ዘለና እዩ ገሊፅዎ ዘሎ ኣብኡ እንታይ ኢሉ መለኮታዊ ኣርኣያ ዘለዎ ኣቦ ኢሉ ኣብቲ ቀዳማይ ምዕራፉ ገሊፅዎ ሞዴል ዝኸውን ንክርስትና እንታይ ዝገብር ብሂወቱ ዘርኢ ንውሉዱ ኣብነታውያን ኮይና ንደቅና እንታይ ክንገብሮም ከም ዘለና ነቲ ክርስትና ከነርእዮም ከም ዘለና ኦፍ ኮርስ ሓደ ግዜ ኣብ ሓደ መጽሓፍ እንዳንበብኮ ከለኹ ሓሳብ ረኺበ ንሓንቲ ኣብ ከባቢ 10 ዓመት 12 ዓመት ዝነበረት ጓል ኣቦዋን ኣዲኣን ነቲ ሂወት ነቲ ክርስትና ይነብርዎ ስለ ዝነበሩ የርእይዋ ስለ ዝነበሩ ኣብ ንኡስ ዕድማኣ ጎይታ ኢየሱስ ክርስቶስ ክትፈልጦ ከም ዘይተሸገረት ኣብ ሓደ ቦታ ኢንተርቪው ክትግበር ኮላ መስኪራ ስለዚ ኣርኣያ ሞዴል ክንኮኖም ከም ዘለና ንዓና እንታይ ገብሩናዮም ይርዩናዮም ከምቲ ጳውሎስ ንሰብ ቆሮንጦስ ኣብ ቀዳይ ቆሮንጦስ ምዕራፍ 11 ጥቕሲ 1 ከምቲ ኣነ ንክርስቶስ ዝመስሎ ዘለኹ ንስኻትኩም ከዓ ንዓይ ምሰሉ ኢሉ ስለዚ ንጢሞቴዎስ እንታይ ኮይኑ ወይ ሞዴል ኮይኑ ወይ ንስኻ ግና ንትምህርተይ ዓቕለይ ንትዕግስተይ ንፍልጠተይ ንኩሉ እንታይ ጌርካ ኢኻ ኢልዎ
أب كلاي تيموثاوس معرف 3 كاب تقصي 10 جمير زلو سيعب كاي خايلو سلازي باولوس نتيموثاوس بكل أرعايا خوينو موديل كينو باولوس نتيموثاوس كصحفو له كله انتايلو متقداي تيموثاوس معرف 4 بقال بنصحنا بفقري بكل انتاي كنا ميلونتهم تገልግሎም ዘለኻ مؤمن أرعايا كنهم سلازي كم ولدي انتاينا هنكون زلنا هيوتنا خنريهم هلا يرينا زي عزونا إذا مثلنا زي سمعنا إذا مثلنا كل نجبر نجارات قال كنا نبب كلنا كنسأل كلنا نسبات سنة نجار كنجبر كلنا نخلنا تصبق نجارات نجبر يريوم نتحمق نجبر نجاراتون يريوم سلازي كنبر كلنا بتنقعها كنملالس علنا دحري أبتأ بنتاو هيوت زبل كنرينا بمنفس زملالس أبو قالات أنت إذا بلنا بمنفس تملالس أمه تمني السجا أي كتجبرون يهم يبلنا نصلي له ساعات قال أملاخ ننببلو جزيت لنا أملاخ بمنفس خمس ملأنا أبقالو نجيرنا له قال أملاخ كنصنع كلنا قال أملاخ منفس مهم كنصلي كلنا نجزابير منفس كم زقادات أرنا كم زجاز أنا قال أملاخ ينقرنا سلازي بمنفس استملأنا أبوتات كنكون كلنا نابتي قنع من قدي كنمرحم هيوتنا بقدسنا كنريوم نخيلينا تسالساي حساون ممر زخونه أبو أبزداقم كينا هنريا خلو كنريا خلنا معرف شدشته أم أماتكم أم تساكم أم مخاتكم أم موساكم ندقهم تايقبرو مهاروم لنا سلازي ندقنا كنمهروم علنا every opportunity نقبرو of course ناي devotion جزي خلونا لهم صوم مس درابيت نقبرو أجات أميتها تابزر خبنا له نتاي كنقبرو مالنا كنمهروم علنا እግዚአብሔር አምላክ ንዓና እዩ ሓላፍነት ይብና ስለዚ ንሕና ኢና ጋይድ ንገብሮ ንሕና ኢና ቃል ኣምላኽ ንምህሮ ንሕና ኢና ነቲ ቃል ሓቂ ክንገልፀሎም እግዚአብሔር ኣምላኽ ሓላፍነት ይብና ኣሰልጣኒ ዝኾነ ኣቦ ኣብ ኩሉ ነገር ትሬን ክንገብሮም ከም ዘለና ክንዓልዮም ከም ዘለና ኣማላዲ ዝኾነ ኣቦ ክንጽልየሎም ከም ዘለና ኢዮብ ከና ክንሪኦ ከለና ደቀይ ክፉ ነገር ገይሮም ከይኮኑ بزبل حساب انتاخ قبرلهم كله ندقو كمال دلهم كتللهم كم زلو يو أبقال يوبز نجرنا يتللهم كم زنجبرة ينجرنا زاك بونن انتايلو قليت أو نز حساب زي دكنا أنت أميوم مجبن مجبوم يلو انت أوريرهم كبورتان خلنا ميلو كابتي منفسها علم جد بس قلتي نانتاين قبرو نحلوهم ميلو أبتنا عقوينا دوك نبلا لنا سلا سدرانا سلا بيتسبنا انتاي عينت نجار حدا نجار أبتناتنا بيتسب انترنت أتاتو صبوي حدا معلت تصوم صلوت نحزلو بزعبا حدارنا بزعبا دقنان ناب أملاخ انت هنقبر لنا كنصلي علينا እግዚአብሔር نتات دليو نفس انتاي لنا سنايو دليو نمو بهيوت كنبريهم لنا نسدرا بيتنا زخونا يمسو غزي كلونا الله at least أبصومون حدا جزء سلا حدارنا سلا دكنان كنصلي علنا زابير أملاك كاب كفو نجار كحلوهم كمونا بمودة تورحي نقلت معلتي جلز زخون مجري كماين داستنا سبعين سبيت انت سامع معنا سلا حدارنا كنصلي سنايو مغنياتو جل نجارات منفسها عالمين تاي زخون بصولوتي نجارات زفتح انت زي كوينو زي نصلي لهم تخوينا على كفات عروتي بزيد النجارات داخ قورهم نخيليو كتصالوا من كتالوا من كاب هيوتنا كاليومن كبيت أملاخ كاليومن يخيليو سلازي كمتي إيوب سلادق وزصلي زنبر نحناون عتكلنا كنصلي علنا نحنا نقبرو زقبانا له كالون العقمنا له زابير أملاخ طراي زقبرو نحنا نقبرو زقبانا نجارات نقبر كم ولدي تخالد نحنا نقبرو زين كالجن نا أملاخنا بتصلوا تاين قبر نقربون نمصون እግዚአብሔር አምላክ ካደቅና ክድሕኑ ካብ ክፉእ ክሕለው ክንጽልን ክንልምን እንተጀሚርና ርግጸኛ እግዚአብሔር አምላክ ከም ዝሰምዓና ከም ዝምልሰልና ስለዚ አጽዋሩ ለቢስና ከም ጣብ ኤፌሶን ሎ ዘሎ ክፉእ ነገር ከየጋጥሙ ኣብትና ቃዓቲና ክንዋግዕሎም ከነማልደሎም ከም ዘለና ብጸሎት ተዋጋዕ ዝኾነ ኣቦ ከም ዝኽገልጾ ጸናሕኩም
ክንጽልየሎም ኣለና ጳውሎስ ንኤጳፍራስ ንሰብ ፊልጵ ንሰብ ቆሎሴ ክጽሕፈሎም ከሎ እንታይ ኢሉ ኩሉ ግዜ ብጸሎት ዝጓግአልኩም ኢሉ ስለዚ መንፈሳዊ ዓለም ተረዲእና ኣሎ በርሂና ኣሎ ብስጋ እኳ ተተመላለስና ኣብ ውሽጥና ዘሎ ኣጽዋር ንምፍራስ ጽኑዕ ዕድታት ምዃኑ ኣብ ካልኣይ ቆሮንቶስ ምዕራፍ 10 ይነግረና ስለዚ ክንዋግአሎም ከም ዘለና ክንጽሊ ከም ዘለና ትነቃዕደው ክንብል ከም ዘለና ናትና ሓላፍነት እዩ ድሕሪ መወዳእታ ደቂ 14 15 ዓመት ምስኮኑ ከይመሃርናዮም ጋይድ ከይገበርናዮም ከይጸለናሎም ደቂ 15 16 ዓመት ምስኮኑ ምስ ወፁ ካብ ሽዑ ንእግዚአብሔር ኣምላኽ ዘየድሊ ቃላት ናይ ምጉርምራም ካብ ነስምዕ ወይ እውን ካልእ ነገራት ካብ ንገብር ካብ ንእስነቶም ጀሚርና በዚ ነገራት እዚ ክንተግህ ናትና ሓላፍነት እዩ ጓሳ ዝኾነ ኣቦ ከምቲ ጎይታ ኢየሱስ ክርስቶስ ብፍቅሪ ዝኣልየናን ዝጓሰየናን ንሕና እውን ንደቅና ነቲ ስድራ ቤትና እንታይ ክንገብር ከም ዘለና ክንኣልን ክንጓስን ከም ዘለና ሓላዊ ዝኾነ ኣቦ ኣብ ምውፅኦምን ኣብ ምእተውን ዝርኦም ዝከታተሎም ምስ መን ይራኸቡ ኣበይ ይውዕሉ ገሌና ወለዲ ወፂኦም ኣበይ ከም ዝውዕሉ እንታይ ክገብሩ ከም ዝውዕሉ ኣይንከታተሎም ኢና ስለዚ ብዙሓት ንኣምላኽ ዘይፈርሁ ዕርኽቶም ናብ ዘየድሊ ነገራት ከቃልዑልና ስለ ዝኽእሉ ኣብ ኤቭሪ ምስ መን ይዛረቡ ኣለዉ እንታይ ይገብሩ ኣለዉ እንታይ ሰርች ይገብሩ ኣለዉ ኣብ ቤት ትምህርቲ መን ይዓርኮም ዲቴይል ካብ ንእስነቶም ጀሚርና እዚ ነገር እዚ ከነላማምዶም ኣለና ትምህርቲ ውዒሎም ምስ መፁ ሃወዝ ይርደይ ከመይ ነይሩ ኣብ ትምህርቲ ዝነበረ ውዕለትካ ኣካፍለኒ ኢልና ዝወዓልዎ ነገር ክንሓትት ምስ መን ይቐርቡ መን ዓርክ ኣለዎም እዚ ነገራት እዚ ክንገብር ሓላፍነትና እዩ ከምኡ ተዘይጌርና ንሕና ከይፈለጥናዮም ብዙሕ ነገር ክላማመዱን ንብዙሕ ነገር ኤክስፖዝ ክቃልዑን ስለ ዝኽእሉ ስለዚ የዓይንትና ኩሉ ግዜ ናብ ደቅና ክኸውን ኣለዎ ከምታ ቀዲመ ዝተዛረብኮ ቆልዑት እንታይ እዮም ኢልና ኣለና ሕድሪ ይሂብና እግዚኣብሔር ሓላፍነት እዩ ሂብና ስለዚ ከምቲ ዝሃበና እግዚኣብሔር ተዳሊና ከምቲ እሱ ዝደልዮ ጌርና ከነዕብየሉ ስለ ዝደሊ ሓላፍነትና ክንፈልጥ ኣለና ናይ ገለገለ ወለዲ ዝሕዝን ነገራት ኢኻ ትርኢ ኣብዚ ሳንዴይ ስኩል ንከባቢ 8 ዓመት 7 ዓመት ኣገልግል ኣለኹ ገሊኣቶም ወለዲ ዋላ ምሸት ወፂኦም ኣምስዮም ገለ እንታይ ይገብሩ እንታይ ምስ መን ተራኺቦም ገለ ኣይከታተልዎም እዮም ገሊኣቶም ከዓ ሓላፍነታውያን ኣለዉ ኤቭሪ ዝገብርዎ ነገራት ኣብ ምውፅኦምን ኣብ ምእታዎምን ዝከታተሉ ከምኡ እንተኮይኖም እንታይ ኣይኮኑን እዮም ናብ ዘየድሊ ነገራት ክቃልዑ ኣይክእሉን እዮም ቅድሚ ምቅልዖም ኢና ንሕና እንተ ክንገብሮም ዘለና ክንሕልዎምን ክንዓልዮምን ዘለና ዘተባባዕ ኣቦ ኦፍኮርስ ካብ ኣብ ሕብረተሰብና ዝኾነ ሰናይ ነገር ጌርና ኢንካሬጅ ዝገብር ዘተባብዕ ዓይነት ካብኩም ዓይነት ሕብረተሰብ ኣይኮንናን መፂና ዋላ ሰብ ፅቡቕ ተገይሩ ብውሽጥና ኢና ፅቡቕ ከም ዝገበረ እንዛረብ ፅቡቕ ገይሩ ኢልና ብውሽጥና ኢና ንሕዞ እምበር ነቲ ፅቡቕ ዝተገበረ ነገር ክንገልፅ ኣይንክእልን ኢና ሞስትሊ ነቲ ዝተገበረ ጌጋ ክንዛረብ ዝቐለና ሕብረተሰብ ኢና ንሕና ግን ከምኡ ይኮንናን ክንከውን ዘለና ደቅና ፅቡቕ ማርክ ከምፅኡ ከለዉ ፅቡቕ ነገር ክገብሩ ከለዉ ከነተባብዖም ከም ዘለና ፅቡቕ ስራሕ ሰሪሕካ ፅቡቕ ነገር ጌርካ ኢልና ኢንካሬጅ ክንገብሮም ከም ዘለና ምክንያቱ ሰብ ፅቡቕ ነገር ምስ ገበረ ክተባባዕ ይደልዩ ሞር ተተባቢዕካ ፅቡቕ ነገራት እውን ብድሕሪኡ ክገብር ኤነርጂ ይረክብ ሓይሊ ይረክብ ምስ ሰበይቱ ኮይኑ ዝዓየ ኣቦ ቆልዓ ምዕባይ በይንካ ኣይኮነን ኣብ ብዙሕ ኦፍኮርስ ኣብ ናይ ኣመንቲ ዋላ ካብ ሳርቬይ ካብ ዝተገበረ ካብ ዝተፀንዐ ዋላ እውን ኣብ ዘለኹ ማሕበር ካብ ዝረኣኽዎ ብዙሕ ግዜ እቲ ሓላፍነት ንዴታት እዩ ዝወሃብ እቶም ኦፍኮርስ ገንዘብ እዮም ፅኦም ካልእ ነገራት ገብሩ እዮም ግን ቲም ኮይንካ ቆልዓ ከም ዝዕበ ብዙሕ ግዜ ኣይርድእዎን እዮም ኦፍኮርስ ካብ ከምኡ ዓይነት ሕብረተሰብ ስለ ዝመፃና ኣቦ ዘድሊ ነገር ፕሮቫይድ ተገይሩ እቲ ቆልዓ ይመሃር ኣሎ ድዩ ኣይመሃርን እንታይ ይገብር ኣሎ ገለ ብዙሕ ኣይርዮን እዩ ናብ ዓደ ወይ ናብ ኣዴታትና እዩ ሓላፍነት ከምኡ ግን ኣይኮነን ክኸውን ዘለዎ ሕጂ እቲ ዕዮ እግዚኣብሔር ዝሃበና ንክልቴና እዩ ቲም ኮይና ኢና ክንዓይ ዘለና ብሓንሳእ ኮይና ኢና እንዳተረዳዳእና እንዳተዘራረብና ደቅና ከንዕቢ ዘለና ንዴታት ጥራይ ዝተዋሃበ ኣይኮነን ነቦታት ጥራይ ዝተዋሃበ ኣይኮነን
ንክልቴና እዩ ተሓላፍነት እንታይ ኮይኑ ተዋሂቡ ንውልና ብከመይ ኢና እንታይ ንገብሮም ዘለና ንመርሖም ዘለና ተሓላፍነት ናይ ወለዲ ጥራይ ኣይኮነን ናይ ወለዲ ናይ ቤተክርስትያን እግዚአብሔር አምላኽ ንወለዲ ደቆም ሕድሪ ሂቦም ከምቲ ሱ ዝደልዮም ገይሮም ከዕቢሉ ሓላፍነት ሂቦም ንቤተክርስትያን እውን እግዚአብሔር አምላኽ ንህፃናት ክትምህር ሓላፍነት ሂብና እዩ ስለዚ ዝተወሰነ ከባቢ 4 ነጥብታት ክንርኢና ንውሉድና ብከመይ ኢና ንመርሖም ዘለና ኣብ ናይ ዙርያ ቤተሰብ ኣብ ናይ ቤተሰብ ኣብነታዊ ሂወት ኣብ ናይ ቤተሰብ ኣምልኾ ኣብ ናይ ትምህርቲ ሰንበት ናብ ትምህርቲ ሰንበት ምልኣኽ ኣብቲ ናይ ቤተሰብ ከይና ክንሪኦ ከለና ከምቲ ኣቀዲመ ዝተዛረብኮ 75% ዝመሃርዎ ቶም ህፃናት ኣብ ገዝኦም ኣብቲ ሕብረተሰብ እዮም ስለዚ ኣብታ ማሕበር ኣብታ ቤት ኣብታ ቤተሰብ ንብላ ዘለና እዮም ኩሉ ነገር እንታይ ዝገብሩ ዝመሃሩ ኣብቲ ካልኣይ ሓሳብ ንኩሉ ዕድመ ፆታን ዝውክል ሰባት ኣብ ሓደ ዝርከቡ ንእሽቶ ማሕበረሰብ ብምዃኑ ህፃናት ካብ ዝተወለዱትሉ ዕለት ጀሚሮም ንሂወት ብርክት ዝበለ ነገራት እናተምሃሩ ዝዓብይሉ ናይ መጀመርያ ምቹእ ባይታ እዩ ስለዚ እቲ ግራውንድ ቶም ቆልዑት ኩሉ ነገር ረኺቦም ክዓብይሉ ዝኽእሉ እንታይ እቲ ቤተሰብ እዩ that's why ኣብ ዓለምና ሕጂ ከይና ክንሪኦ ከለና ኣብ በዓል ስዊድን ከባቢ 50% ዝኾኑ ቶም ህዝቢ ዝተፋትሑ እዮም ፀላይ ካብ ስድራ ቤት ዝወፁ ቆልዑት ይደልዩ ወይ በደ ወይ በቦ ዝዓቢ ኣውይ ክፍተት ዝረክብ ኣውይ ዘየድሊ ነገራት ክምህሮምን ከላማምዶምን ዝጅምር ስለዚ ዝበዝሕ ነገር ዝመሃሩሉ ኣብቲ ቤተሰብ እዩ 75% ዝበዝሐ ኩሉ ነገራት ዝመሃሩሉ ኣብቲ ስድራ ቤት እዩ ስለዚ ንሕና ኢና እንታይ ክንገብሮም ዘለና ኣብቲ ቤተሰብ ከሎ ገና ህፃናት ከሎ ኣምላኽ እንዳመሃርና ካልእ ምድራዊ ነገር እንዳመሃርና ከነዕብዮም ዘለና ተቀዳማይ ሓሳብ ካልኣይ ሓሳብ ናይ ቤተሰብ ኣብነታዊ ሂወት ህፃናት ብርክት ዝበለ ናይ ሂወት ልምዳት ዝመሃሩሉ ንወለዶም ብምርኣይን ብምስማዕን እዩ ግናኸ ብዙሕ ግዜ ወለዲ ህፃናት ደቆም ነቲ ንሶም ዝገብሮ ኩሉ ብምርኣይን ብምስማዕን ይመሃሩ እዮም ኢሎም ስለ ዘይጥርጥሩ ንመንፈሳዊ ሂወቶም መሰረት ዝኾኑ ነገራት ማለት ንቃሉ ኣዘወቲርካ ምንባብ ንፀሎት ምትጋህን ካልኦት ኣብነት ክኾኑና ዝኽእሉ ፅቡቕ ነገራት ክገብሩ ኣይክእሉን እዮም እኳ ዳ ካብዚ ሓሊፉ ተሪፉ ጥንቃቐ ብዝገደሎ መንገዲ ብዙሕ ጌጋታት ኣብ ቅድሚ ውሉዶም ይገብሩ ንኣብነት ሓሶት ፀርፊ ፅልኢ ኩራ ዝኣመሰሉ ይገብሩ ስለዚ ደቅና ብሂወትና ከነሪኦም ኣለና ኩሉ ንገብሮ ነገር ይርእይዎ እዮም ከነንብብ ተሪኦምና ينببو of course አንብቡ ክንብሎም ኮለና ወኒ ሰምዑና እዮም ጸልዩ ክንብሎም ኮለና ንሕና ክንጽልይ ክርኢና ኣሎ ንሕና ኢና ኤግዛምፕል ንሕና ኢና ኣብነት ንኾኑ ኩሉ እንገብሮ ዘበለ ነገራት ጽቡቕ ነገር ክንገብሮ ተሪኦምና ንሳቶም ንዑ እንታይ ይገብሩ እዮም ይኽተልዎን ይገብሩን እዮም በንጻሩን በቂም ብጽልኢ ብሕሜት of course ብዙሕ ግዜ ቡን እንዳሰተና ይኹን ካለ ነገራት እንዳገበርና ዘይድል ቃላት ንክሰምዑ ዕድል ንቦም ኢና ስለዚ ኣብነት ኣይንኮኖም ኢና ዘለና ነቲ ክርስትና ክንነብሮ ኮለና ክስዕብዎ ክኽተሉና ይኽእሉ እዮም በንጻሩ እንተኾይኑ ግን ንምዕንቃፍ ክንከውን ስለንኽእል ናብ ዘይድሊ ነገራት ከይንወስቶም ክንጥንቀቕ ኣለና ስለዚ ኣብ ኣነባብራ ሂወትና ንዓና እዮም ዝርኢና ንሕና ኢና ናቶም ሞዴል ክንሕሱ ተሪኦምና ክሕስው እዮም زين تخوينا هنصلي يقولون يوم زين نبب تخوينا هنبوي يقولون يوم قالوا خنا صنع تزير يومنا كانت كصنعوا اي يقولون يوم سبات كن حلن كان فكر تزير يومنا كمو خغبرو اي يقولون يوم كن حسو تري يومنا نخا امننا شغور يوم سلازي ابهيو بهيوتنا ابنتايام كوينا كنريوم علنا تزي كوينو نتي كريستنا كتلون كسعبون اي يقولون يوم أبناء بيتسب أملوخو كينا هنريو خلنا ناي بيتسب أملوخو مالت أبان ناي حد سدرابيت بحبار نجزابير بسؤالاتن بقالن بمزمورون زملوخلون زمسقولون زمالدولون جزيو سلازي
ናይ ዲቮሽን ግዜ ክህልወና ኣለዎ ከም ቤተሰብ ኦፍ ኮርስ ደቂ 4 ዓመት ምስ ኮኑ ኣብቲ ካልእ ክላሳትና ክንሪኦ ኢና ደቂ 2 ዓመት ምስ ኮኑ 3 ደቂቃ ጥራዮም ሓሳባቶም ከይተመቃቀለ ክሰምዑ ዝኽእሉ ደቂ 4-5 ምስ ኮኑ ካብ 4 ክሳብ 8 ደቂቃ እዮም ክሰምዑ ዝኽእሉ ስለዚ ናይ ዲቮሽን ግዜ ክንገብር ከለና ከም ዓቕሞም ከም ዕድሞኦም ምስኦም እንገብረሉ ግዜ ክህልወና ኣሎ ከም ሰብኣይን ሰበይትን እውን ንውሕ ዝበለ ግዜ እንገብረሉ ክህልወና ኣሎ ምክንያቱ ከምቲ ንዓበይቲ ዝግበር ፕሮግራማት ሰሪዕና ከምኡ ዓይነት ነገራት ኣዳሊና ክንምህሮም ተጀሚርና ክህክዮም ስለዝኽእል ክነውሖም ስለዝኽእል ክፀልእዎ ስለዝኽእሉ ኣብታናቶም ግዜ ሓፃር ግዜ ጌርና ብሓፂር ነገር ፀሊና ቃል ኣምላኽ ተኻፊልና ዘሚርና ከምኡ ዓይነት እንገብረሉ ቀፃሊ ኣብ ገዛና ክህሉ ኣለዎ ብዙሕ ግዜ ህፃናት ዝሽገሩ እንታይ እዩ ዋላ ናይ ቃል ናይ ፀሎት ግዜ ናይ መዝሙር እኳ እንተሃለወና ገሌና ስድራ ቤት እንጋገዮ ግን እንታይ እዩ ልክዕ ከምቲ ናይ ዓበይቲ ናይ ሆም ሴል ክንብሎ ከምኡ ዓይነት ነገራት ኢና ምስኦም ዲስካስ እንገብር እቲ ክሕዝዎ ዝኽእሉን ክርድእዎ ዝኽእሉን ዓቕሞም ምፍላጥ ኣገዳሲ እዩ ነቲ ናይ ዲቮሽን ግዜ ከይፀልዎ ልዕሊ ዓቕሞም ኮይኑ እውን ምርዳእ ከይስእንዎ ስለዚ በታ ዓቕሞም ኣብታ ናይ ፀሎትን ኣብታ ናይ ቃልን ቀፃሊ ናይ ዲቮሽን ናይ ኣምልኾ ናይ ቤተሰብ ክህልወና ፅቡቕን ወሳንን እዩ ኣብዮም እንዳዓበዩ ዝኸዱ ኦፍኮርስ ገዛ ክስራሕ ከሎ ኮይና ክንሪኦ ከለና መሬት እዩ ብድሕሪኦም መሰረት ገይሮም መሰረት ኣንጢፎም ቀስ እንዳበሉ በቢግዚኡ እዩ እንታይ ዝኸውን እቲ ገዛ እንዳተነደቐ እንዳተወድአ ዝኸይድ ኦፍኮርስ ክንምህሮም ከነረድኦም ከለና ዘይሕዝዎ ዘለዎ ክመስለና ክእል እዩ ግን ቀፃሊ ክንገብሮ ከለና ቀስ ኢሉ ኣብ ሂወቶም ክዓይን ክሰርሕን ይጅምር እዩ ቃል ኣምላኽ ከዓ ህያውን መስለጥን ምዃኑ እዩ ዝነግረና ልቢ ሰብ ዝቕይር ንሱ እዩ መጠን ኣብ ቆልዑት ከለዉ ዝሰምዑ ኣብቲ ናይ ዲቮሽን ግዜ ኣብ ሂወቶም ምስኦም እንዳዓበየ ከም ዝኸይድ ኣብ መወዳእታ ኣብ ሂወቶም እቲ ፍረ እውን ክንሪኦ ክንጅምር ኢና ስለዚ ናይ ቤተሰብ ናይ ኣምልኾ ግዜ ክህልወና ኣለዎ ናብቲ ትምህርቲ ሰንበት መልኣኽ ኣጀማምራ ትምህርቲ ሰንበት ከይና ክንሪኦ ከለና እዚ ሮቦርት ዝበሃል ሰብኣዩ ጀሚርዎ ኣብ ዓዲ እንግሊዝ ናይ ኢንዳስትሪ ግዜ ኣብ ዝማዕበለሉ እቶም ሰባት ካብ ገጠር ናብ ከተማ እቶም መንእስያት ኣንደር ኤጅ ብስራሕ ዝብሎ እቲ ናይ ምሕራስ ነገር ገዲፎም ናብ ከተማ መፂኦም ኣብቲ ናይ ኢንዳስትሪ ኣብቲ ናይ ማሽን ስራሕ ብጉልበት ተቆፂሮም ክሰርሑ ኣብ ዝጀመሩሉ ግዜ ገሊኣቶም ኢዶም ይቁረፁ ገሊኣቶም እውን ስንክልና የጋጥሞም ነይሩ ብድሕሪኡ ሆምለስ ኮይኖም ግዳም ሓደር ኮይኖም ኣብቲ ከተማ ኣብ ዝነብሩሉ ግዜ ገሊኣቶም ናብ ስርቂ ክዋፈሩ ጀሚሮም ገሊኣቶም ናብ ዘየድሊ ቅትለት ገበናት ክራይም ክዋፈሩ ጀሚሮም እዚ ሮቦርት ዝበሃል ሰብኣይ እንታይ ክገብር ጀሚሩ ንዕኦም ኣኪቡ ነቲ 10 ትእዛዛት ክምህሮም ጀሚሩ ንእግዚኣብሔር ኣምላኽ ክፈርሁ ልቦም ንወንጌል ክዳሎ ካብቲ ጎደናታት እንዳምፀ ክምህሮምን ከሰልጥኖምን ጀሚሩ ምንባብን መፅሓፍን ዝተፈላለየ ስራሕ ብምስራሕ ንኽዓብዩ ምንባብን መፅሓፍን ተማሂሮም ብድሕሪኡ ዝተፈላለየ ዓይነት ስራሕ ንክሰርሑ ክምህሮም ጀሚሩ ስራሕ ምስ ለመዱ ድሓን ዋጋ ክኽፈሉ በቲ ናይ ሞያ ነገር ምሂሩ ኣብ ስራሕ ምስ ከዱ ድሓን ነገር ክኽፈሉ ስለዚ ንሕና እውን ከም ቤተሰብ ንደቅና እንታይ ኢና ክንገብር ዘለና ናብ ትምህርቲ ሰንበት ኢና ክንሰዶም ዘለና ሳንዴይ ስኩል ቀፃሊ ክኸውን ዘሎ ወለዲ ብዙሕ ግዜ ናብ ቤተክርስትያን ደንጉና ኢና ንመፅእ ገሊኣቶም ኣብ ፍርቂ ክላስ እዮም ዝኣትዉ እቶም ቆልዑት ከምኡ ይኮነን ክኸውን ዘሎ ልክዕ ከምቲ ንካልእ ነገር ብትግሃት ንገብሮ ኣብ ሰዓት ናብ ቤተክርስትያን ከይና ደቅና እውን ናብቲ ትምህርቲ ሰንበት ኣብ ሰዓቶም ኢና እንተ ክንገብሮም ዘለና ክንልእኾምን ክንሰዶምን ዘለና ናይ ቆልዑ መንፈሳዊ ሂወት ኣብ ናይ ቃሉ ሓቂ ኣብ ምህናፅ ወለዲ ንደቆም ናብ ትምህርቲ ሰንበት ክልእኽዎም ኣለዉ ካብ ወለዲ ቀፂሉ ዝለዓለ ሓላፍነት ዝተነብረላ ቤተክርስትያን እያ ቤተክርስትያን ነዚ ዝኸበረ ኣገልግሎት ብዋንነት ንኽዕየ ዝቆመት ናይ ኣገልግሎት ጨንፈር ትምህርቲ ሰንበት እዩ ስለዚ ብዙሕ ግዜ ኣብዚ ናይ ሳንዴይ ስኩል እንሪኦ እንታይ ጥራዝ ሂብካዮም ብትክክል ነቲ ዝሃብካዮም ጥራዝ መፅሓፍቲ ኣሎ ወይ ድርቢዎ ወይ ቀድዎ ልክዕ ከምቲ ነቲ ምድራዊ ተጠንቂቕና ንጎ ተንሲእና
ኣቑሪስና ጥራዞም መፅሓፍቶም ኩሉ ቸጌርና ናብ ቤት ትምህርቲ ከም ንሰዶም ከምኡ ናብቲ መንፈሳውነት ከምኡ ኢና ክንገብር ዘለና ብዙሕ ግዜ ግን በንፃሩ ተገላቢጡ ኢኻ ትሪኦ ኣብቲ ምድራዊ ብጣዕሚ ኢና ተጠንቂቕና ንኣልዮምን ኩሉ ናይ ትምህርቲ ዘድሊ ነገር ኣሳይመንት ኣብ ዝወሃብሉ ግዜ ምስ መፁ ካብ ቤት ትምህርቲ ኮፍ ኢልና ነስርሖም ብቤተ ክርስቲያን ዝወሃቦም ዕዮ ገዛ ግን ብዙሓት ህፃናት ከይሰርሑ እዮም ዝመፁ ስለዚ ወለዲ ኣብዚ ነገር እንታይ ክንገብር ኣለና ክንጥንቀቕ ኣለና ክንምህሮም ኣለና ኣብ ገዛ ናብ ትምህርቲ ሰንበት ናብ ሳንዴይ ስኩል እውን ክንሰዶም ኣለና ኣብኦም ክመሃሩ ኣለዎም ኣብኡ ዝወሃቦም ዕዮ ገዛ ይኹን ካልእ ነገራት እውን ብዝግባእ እንታይ ተማሂሮም ናብ ገዛ ምስ መፁ ሓቲትና ዝተዋህቦም ዕዮ ገዛ ሰሪሖም እውን ዝመፅእ ሰንበት ንኽመፁ ንኽንልእኾም ወለዲ ናትና ሓላፍነት እዩ ብዙሓት ወለዲ ትሪኦ እንታይ ኦፍ ኦን ኤንድ ኦፍ ትሪኦ ሎሚ ሓደ ሰንበት የብክሩ ብድሕሪኡ ካልኣይ ሰንበት መፁ ከዚ ነቶም ቆልዑት ብዙሕ ነገራት ክሓልፎም ኢኻ ትሪኦም ኣብቲ ናይ ሳንዴይ ስኩል ዝምህረሉ ክላስ ከምኡ የጋጥም ብዙሓት ገሊኣቶም ዋላ ምድሓን ትምህርቲ ድሕነት ጀሚርካሎም ቲኔጀር ከለዉ እንታይ ኢና ንርኢ ገሊኣቶም 2 ክላስ 3 ክላስ ይነጥርዎ የብክሩ እንደገና ተመሊስካ ከተትሕዞም ትሽገር ብዙሕ ነገራት ይሓልፎም ስለዚ ወለዲ ብጣዕሚ ኢና እንጥንቀቕ ዘለና ናብ ትምህርቲ ሰንበት ምልኣኽ ብዕቱብ ክንሰርሓሉን ክንገብሮን ኣለና ስለዚ ንብሉና ብኸመይ ኢና ንመርሖም ዘለና ኣብቲ ኣብ ናይ ዙርያ ቤተሰብ ከም ዝኽብሎ ፀንሑ ኣብዮም ኩሉ ነገር ዝመሃሩ ኣዊና ኩሉ ነገር እነትሕዞምን ናብ ሓቂ ቃል ኣምላኽ ናብ ኩሉ ማሕበራዊ ኩሉ ነገር ዝመሃሩ ኣብቲ ሕብረተሰብ እዩ ኣብቲ ቤተሰብ እዩ ናይ ቤተሰብ ኣብነታዊ ሂወት ከይና ክንሪኦም ከለና ብኩሉ ነገር ሂወትና ከነርእዮም ሞዴል ክንኮኖም ከም ዘለና ናይ ገዛና ናይ ዲቮሽን ግዜ ክህልወና ኣለዎ ናብ ሳንዴይ ስኩል እውን ክንልእኾም ከም ዘለና ስለዚ በዚ ነገራት እዚ ኢና ንደቅና እንታይ ክንገብሮም ዘለና ክንመርሖምን ክንኣልዮምን ዘለና ናትና ሓላፍነትን ናይ ቤተ ክርስቲያን ሓላፍነትን እዩ እግዚኣብሔር ኣምላኽ ንወለድን ንቤተ ክርስቲያንን እዩ ሓላፍነት ሂቡ ስለዚ ወለድን ቤተ ክርስቲያንን ኢድን ጓንትን ኮይና ብሓንሳእ ክንዓይን ክንሰርሕን ኣለና እቲ ሻድሻይ ሓሳብ መንእሰይ ጉብዝና ሓድሽ ናይ ሂወት ምዕራፍ እዩ ኣብዚ ካብ ከባቢ 13 ዓመት ምስ በፅሑ ኣብ ሂወቶም ዘጋጥሞም እዚ ናይ ሓድሽ ምዕራፋት ከይና ክንሪኦ ከለና ኣንፃራዊ ናፅነት ናይ መንነት ሕቶ ናይ መዘና ድፊት ብዕርኽቶም ናይ ኣንፃር ፆታዊ ስሕበት ገንዘብ ብናይ ኤሌክትሮኒክስ መራኸቢ ብዙሓን ኣመለኻኽታታት ፍልስፍናታትን ወሳኒ ናይ ቤተ ክርስቲያንን ወለድን ግደ ስለዚ ኣብዚ ዕድመ እዚ ብዙሕ ስለ ዝፍተኑ ከም ዝንሪኦ ዘለና እዚ ናይ ክፍሊ ብዙሓት ዘይተለመዱን ኣብዚ ናይ ሂወት ክፍሊ ብዙሓት ዘይተለመዱን ዘይተፀበዩን ብድሆታት በብመኣዙ ቅልቅል እንዳበለ እንታይ ይኾኑ ነቲ እምነቶም ነቲ ክርስትና ካብ ንእስነቶም ሒዞም ዝሓዝዎ እምነት እንታይ ዝዝኾንሉ ግዜ ዝፍተንሉ ግዜ እዩ ካብዚኣቶም ገለ ብድሆታት ክንርኢ ከለና ኣንፃራዊ ናፅነት ናይ መንነት ሕቶ ናይ መዘና ድፊት ናይ ኣንፃር ፆታዊ ስሕበት ገንዘብ ምስ መሳርሒታት ኤሌክትሮኒክስ ዝግበር ገደብ ኣልቦ ርክብ ዝተዛብዑ ኣመለኻኽታ ፍልስፍናታት ዝኣምሰሉ ይርከብዎም ስለዚ እቲ ኣንፃራዊ ናፅነት ከይና ክንሪኦ ከለና ቆልዑ ካብ ዓንኬል ቤተሰብን ካብ ዝዓበይሉ ቤተክርስትያን ምስ ዝወፁ ብርእሶም ባዕሎም ንምምሕዳር ዘኽእሎም ፍፁም ዝኾነ ናፅነት ዝረኽቡ ይመስሎም ብዙሕ ግዜ እንታይ ዝኾኑ ብፍላይ ኣብዚ ምዕራባውያን ከይና ክንሪኦ ከለና 18 ዓመት ምስ ገበሩ ካብ ስድሮኦም ተፈልዮም በይኖም ክኾኑ እዮም ዝደልዩ እንታይ እዩ ዝመስሎም ናፅነት ዝረኸቡ ኮይኑ ይስምዖም ምሳና ከለዉ ብዙሕ ነገር ኢና ክገብርዎ
ዘለዎም ክገብርዎ ዘይብሎምን እንዳበልና ንኣልዮምን እንእርሞምን ስለዚ ክእረሙ ስለዘይደልዩ እዚ ግበራይ ትግበር ክበሃሉ ስለዘይደልዩ ምስ ወፁ ሙሉእ ናፅነት ዝረኽቡ ኮይኑ ይስምዖም ካብ ቤተክርስትያን ካብ ስድራ ቤቶም ተኣልዮም በቃ ዝደለናዮ ክንገብር ንኽእል ኢና ዝብል ነገራት ኣብ ሂወቶም ከማዕብሉ ይኽእሉ እዮም። ኣብዚ 18 ዓመት እንደገና የዕርኽቶም ኣብ ቤት ትምህርቲ ይርእዎም ኣለዉ ኣብቲ ከባቢኦም ከምኡ ዓይነት ነገራት ይርእዩ ኣለዉ ስለዚ ንሕና ከነረድኦም ኣለና ኣብ 18 ዓመት ኣብ 17 ዓመት ካብ ስድራ ቤቶም ወፂኦም ኣብ ሂወቶም እንታይ ከጋጥሞም ከም ዝኽእል ኣብነታት እንዳገበርና ገለገለ ኣለዉ መሃርቲ ፊልምታት ይኹኑ ዶክመንታሪ ኦፍ ኮርስ ፊልሚ ቀደም ቅድሚ ከባቢ 2008 ገለ ዝረኣኹዋ ቴክን ትብል ፊልም ነይራ ሓንቲ ጓል ብናይ መሓዝኣ ድፍኢት ወፂኣ ናፅነት ዝረኸበት መሲልዋ ብድሕሪኡ እዞም ሂማን ትራፊከርስ ረኺቦም ንዘየድሊ ነገራት ከም ዝሸጥዎን ስለዚ ናፅነት ዝረኸቡ ዝመስሎም እምበር ንብዙሕ ዘየድሊ ነገራት ኤክስፖዝ ክኾኑ ከም ዝኽእሉ ክንምህሮም ኣለና ኣክቹዋሊ ካብታ ንኣሽቱ ከለዉ ጥዑይ ዝኾነ ሕብረት ተሊና ምስኦም ከም ኣዕሩኽትና ተጌርናዮም ፅቡቅ ጌርና ንቐርቦም እንተኮይንና ፅቡቅ ሕብረት ተሊና ምስኦም 18 ምስ ገበሩ ክወፁ ኣይክእሉን እዮም ምሳና ፅቡቅ ዝኾነ ሕብረት ስለ ዘለዎም መብዛሕትኦም ኣይከዱን እዮም እንድሕር ከምቲ ንብሎ ዘለና ኣብቲ ስምዒቶም ኣብቲ ማሕበራዊ ኣብ ካልእ ነገራት ኣብቲ መንፈሳዊ ብኩሉ ከይደገፍናዮም እንተዓብዮም ግን 18 ምስ መልኡ ናፅነት ክረክብ እየ ዝብል ስምዒት ስለ ዘማዕብሉ ወፂኦም ንበይኖም ክነብሩ ይሓስቡ ወይ እውን ይኽእሉ እዮም ስለዚ ክንጥንቃቅ ከም ዘለና ክንምህሮም ከም ዘለና ፅቡቅ ዓይነት ምሕዝነት ክንገብር ከም ዘለና ምስኦም ካብታ ዝተወለዱላ ግዜ ፅቡቅ ሪሌሽንሽፕ ተሊና ገዲፎምና ንክኸዱ ዓቕሚ የብሎምን ምሳና እዮም ዝመርፁ ምሳና ክኾኑ እዮም ዝደልዩ ብዘይ ፅቡቅ ተዕቢናዮም ግን ክወፁ ይኽእሉ እዮም እንታይ እዮም ዝሓስቡ በቃ ነፃ ክኸውን ይኽእል ሂወተይ ክመርሕ ይኽእል ኢሎም ስለ ዝኣምኑ ሳይኮሎጂስት እዮም ዝብልዎ በዓል ሲግማንድ ፍሬድ 18 ዓመት ምስ ዝገበረ ሓደ ሰብ ናይ ክራይሲስ ዕድመ ይብልዎ ናበይ ከም ዝኸይድ ኣይፈልጥን እዩ ሕማቕ ዓርኪ ተረኺቡ በቲ ሕማቕ ዓርኩ ክፅሎ ይኽእል እዩ ናብ ዘይተደለየ ዕንወት ጥፍኣት ዲስትራክሽን ክኸይድ ይኽእል እዩ ፅቡቅ ዓርኪ ተረኺቡ እውን ብፅቡቅ ክፅሎ ይኽእል እዩ ስለዚ ሓደገኛ ዕልሚ እዩ ፐርፐዝ ሰይጣን ኣብቲ 18 ዓመት ይፈልጥ እዩ ካብ ወፂኦም ብዙሕ ብቐሊሉ ነገራት ክለማመድሉ ስለ ዝኽእሉ ናፅነት ክትረኽቡ ኢኹም ብዝብል ሓሳብ ይኹን ብዕርኽቶም ይኹን ነቲ ሓሳብ ከእትወሎም ስለ ዝኽእል ካባና ወፂኦም እንታይ ነገራት ዘየድሊ ከጋጥሞም ከም ዝኽእል ክንምህሮምን ከነረድኦምን ኣለና ካብ ንእስነቶም ኣትሒዝና ስለዚ በዚ ነገር እዚ እንታይ ይኾኑ እዮም ይፍተኑ እዮም ኣብቲ ዘለዎ ቦታ ንሕና እውን ከነረድኦም ኣለና ናይ መንነት ሕቶ هو ኣማይ ዝብል መንነትና ከነፍልጦም ኣለና ኤርትራውያን ምዃንና እንታይ ዓይነት ባህሊ ከም ዘለና እንታይ ዓይነት ሕብረተሰብ ከም ዘለና እንታይ እምነት ከም ዘለና ንኣምላኽ ከም ንፈልጦ ንየሱስ ከም ንፈልጦ ካብታ ንእስነቶም ኣትሒዝና እንዳክንገብሮም ኣለና ከነዕብዮምን ከነርእዮምን ክንምህሮምን ኣለና ካብ ንእስነቶም ኣትሒዝና እንተምሂርናዮም ዳሕራይ ምስ ዓበዩ ብዛዕባ መንነቶም እንታይ ክገብሩ ይኽእሉ እዮም ክፈልጡ ይኽእሉ እዮም ብዛዕባ መንነቶም ከዓ ክዛረቡ ይኽእሉ እዮም ክርስቲያን ምዃኖም የሱስ ክርስቶስ መድሓኒ ምዃኑ መንገድን ሓቅን ምዃኑ ተቢዖም እንታይ ክገብሩ ይኽእሉ እዮም መንነቶም ኣብቲ ዝነብሩሉ ሕብረተሰብ ክገልፁን ክዛረቡን ይኽእሉ እዮም ከምቲ ዮናስ ከይድና ክንሪኦ ከለና ምስ ሓዝዎ እቶም ሰባት ኣብ ዮናስ መን ኢኻ ኢሎም ምስ ሓተትዎ ክሊር ብዝኾነ ዓይነት ነገር እዩ መንነቱ እንታይ ክገብር ከሎ ክዛረብን ክገልፅ ከሎ ኢና ንሪኦ ኣነ እስራኤላዊ እየ ነቲ ንቁፅን ማይን ዝገበረ እግዚኣብሔር ባሕሪ ዝገበረ ኣምላኽ ይፈልጦ ዕብራዊ ኢሉ ብዛዕባ መንነቱ ነቶም ዝሓዝዎ ሰባት ክገልፀሎም ክነግሮምን ከሎ ኢና ኣብ ዮናስ እንሪኦ ስለዚ ኣብዚ ዕድመ እዚ ናይ ህዋማይ ኣነ መን ናይ መንነት ነገራት ስለ ዘጋጥሞ ፒር ፕሬጀር ፀቕጢ ስለ ዝበዝሖም ካብ ንእስነቶም ብትክክል ተዕቢናዮም ግን መንነቶም ብትብዓት መን ምዃኖም ርእሶም ክገልፁን
ከላልዩን ብዛዕባ ጎይታ ኢየሱስ ክርስቶስ ክምስክሩን ይኽእሉ እዮም ናይ መንነት ናይ መዘና ድፊት መዘና ወይ መሰታ ማለት ኣብ ተመሳሳሊ ክልዕልመ ዝርከቡ ብኣተሓሳስባን ብኣመለኻኽታን ተመጣጣንን ተቀራረብትን ዝኾኑ ሰባት ዝፍጠሩ ዕርክነት እዮም ብዙሕ ግዜ መዘና ናይ ምምራፅ ነገር ኣብ ናይ ቁልዕነት ዕድመ ጎሊሑ ይርአ ኣብ ማእከል ናይ መዛኑ ናይ ምስማዕ ምርዳእን ሓደ ናይቲ ካልእ ሓሳብ ብቐሊሉ ናይ ምስማዕ ናይ ምቕባል ነገር ይረኣዮም በዚ ምክንያት ድማ ቆልዑ ምስ ዓርኽቶም ብዙሕ ምስጢራት ይካፈሉ ሓደ ናይቲ ካልእ ምክሪ ብቐሊሉ ይቕበል ሓደ ካብቲ ናይ ካልእ ሓሳብ ብቐሊሉ ይሰማምዓን ናብ ተግባራዊ ይኸይድ ኣብዚ ዕድመ እዚ 13 ምስ ገበሩ እቲ ንዓና ናይ ምስማዕ ነገሮም ናይ ወለዶም ናይ ምስማዕ ነገር እንታይ ይኸውን ይቕንስ እዩ ከምቲ ንኣሽቱ ከለዉ ዝሰምዑና ዝነበሩ ኣብዚ እቲ ንዓና ናይ ምስማዕ ነገራቶም እንዳቐነሰ እዩ ዝመፅእ ሞር ምስ ኣዕርኽቶም እዮም ሓሳቦም ክካፈሉ ሓሳባት ካብ ኣዕርኽቶም ተካፊሎም ኣብ ሂወቶም ከተግብሩን እንሪኦም ኣብዚ ዕድመ እዚ ብጣዕሚ ጸሎት ከለና ከም ወለዲ ማለት እዩ ምክንያቱ እግዚአብሔር ኣምላኽ ካብ ኩፉኣት ኣዕርኽቲ ካብ ኩፉኣት መዛኑ እንታክገብሮም ክባልሆምን ከኣልዮምን ዴቪድ ወልከርሰን ዝበሃል ሓደ ግዜ እንታይ ኢሉ ይዛረብ ነይሩ ብዛዕባ ደቁ ብጸሎት ንደቅና ካብ ብዙሓት ኩፉኣት የዕርኽቲ እንታይ ጌርናዮም ኢና ኣሊናዮም ኢና ኢሉ ኣብቲ ናቱ ምስክርነት ክዛረብ ሰሚዕዮ ብጣዕሚ ክንፅልየሎም ኣለና ኣብዚ ጸላኢ ሂወቶም ዘባላሽዎም ካብ ንእስነቶም ጀሚሮም ዝሓዝዎ ቃል ሓቂ ዝተለማመድዎ ሂወት ከኣልዮም ዝደሊ ብዕርኽቲ ገይሩ ስለዚ ንሕና ክንፅልየሎምን ብጸሎት ክንነቅሕ ከም ዘለና ምክንያቱ ብዕርኽትና ብዙሕ ነገራት እንታይ ኮይና ኢና ተጸሊና ብዙሕ ዘይጽቡቕ ነገራት ጌርና ኢና ኣብ ሂወትና ከይና ክንሪኦና ስለዚ ዓርክ እንታይ ዝመስል ከም ፈታወ ተመሲሉ ንዓይ ምሰል ጋጣዓሙ ግበሮ እንዳበለ ናብ ዘየድሊ ነገራት እንታይ ዝገብረካ ዝመርሓካን ዝኣልየካን ስለዚ ኣብዚ ዕድመ እዚ ከምኡ ዓይነት ነገራት ክንርኢ ከለና ብፍቕሪ ቀሲልና ክንመክሮምን ክንኣልዮምን ክንፅልየሎም ብፍላይ ጸሎት እግዚአብሔር ኣምላኽ ምስ ጥዑያት የዕርኽቲ ከራኽቦም ነቶም ጽቡቕ ነገር ዘይገብሩ ከበላሽዎም ዝመፁ እግዚአብሔር ካብኦም ከኣልዮምን ከባልሆምን ነቶም ሕማቕ ነገር ዝገብሩ ክጸልእዎም እዚኦም ክሓብሩ ክንሓብር ኣይንደሊና ክሳዕ ዝብሉ ብጸሎት ክንድግፎምን ክንኣልዮምን ኣለና ተዘይኮይኑ ንሕና ነዊሕ ዘመናት ዝነደቕናዮ ዝኣለናዮ ሓደ ሰብ መፅኡ ከፍርሶ ይኽእል እዩ ሕማቕ ዕርክነት ነቲ ጽቡቕ ልማድ እንታይ ገብሮ እዩ ብለና ቃል ኣምላኽ የጥፍኦ እዩ ይብለና ስለዚ ኣብዚ ዕድመ እዚ ብዕርኽቶም ስለ ዝድፍኡ ብጸሎት ናብ ኣምላኽ ምቕራብ ከለና ኣብዚ ዕድመ እዚ ፈታኒ ዕድመ እዩ ምክንያቱ ኣብቲ መጀመርያ ዓመታቶም ካብ ዓመት ጀሚሩ ክሳብ 7 ዓመት ዘሎ I'm not okay you are okay እዮም ዝብሉካ ኣነ ስኻብ ዝኣለኻኒ እዚ ኸይድ እዮም ዝብሉካ ካብ 8 ጀሚሩ ክሳብ 12 ዘሎ ኣነ ደሓኒ ንስኻ ደሓኒ ኢኻ እዮም ዝብሉ ካብ 13 ዓመት ጀሚሩ ግን I'm okay you are not okay እዮም ዝብሉ ኩሉ ነገር ዝፈልጡ እዩ ዝመስሎም ኩሉ ነገር ዝርድኦም እዩ ዝፈልጦም ንስኻ ከምዘይ ትፈልጥ ነቲ ነገር ከምዘይ ሓለፍካዮ ከምዘይ በጻሕካዮ ኮይኑ እዩ ዝርድኦም ስለዚ ኣብዚ ብኣምነት እንዳገበርና ጥዑያት ኣዕርኽቲ ክመርፁ ከም ዘለዎም ኣብ ሂወትና ኣዕርኽትና ናብ ዘይፅቡቕ ነገር ዝመርሑና ክንነግሮም ከም ዘለና ኣብ ሂወትና ክንደይ ነገር ሳዕቤን ከም ዘምፀ ክንመክሮም ኣለና ኣብ ናይ ፆታ ኣብዚ ዕድመ እዚ 13 14 ክሳብ 16 ዘሎ ኣብ ኣካላቶም ምቅያራት ንርኢና ተን ደቂ ኣንስትዮ ሆርሞን ኤር ኣጥባት ካልእ ነገራት ይኹን እቲ ቅርፂ ናይ ፔሪየድ ግዜ ናይ ሴክሹዋል ነገራት ኣብ ኣካላቶም ዝስምዖም ዕድመን ግዜን ንሱ እንታይ ኖርማል እዩ ኖርማል ምዃኑ ጥዕና ምዃኑ ከነረድኦም ኣለና ግን ቅድሚ መርዓ ቅድሚ መውስቦ ግን ክገብርዎ ከም ዘይብሎም ክንምህሮም ኣለና ኣብቲ ዝመፅእ ትምህርታትና ክንሪኦም ኢና ካብ ንእስነቶም ካብ 4 ዓመት ጀሚርና ኢና በብዕድሙ
بزعبا ጾታ እንዳማሃርናዮ ንኸይድ ስለዚ እግዚአብሔር አምላኽ ንደቂ ሰባት ዝሃቦም እዩ አምላኽ ነቲ ቅዱስ ነቲ ሰናይ ነገር ነቲ ስጋዊ ርክብ ከም ዝደልዮ ክንምህሮም ኣለና ዶክተር መስከረም ኣብቲ ቢዮንድ ዘ ፈሪቴ ዝብል መጽሓፋ ብከምዚ ገሊጻቶ outside marriage and form of sex bring pain agony guilty stress and depression ኢላ ኣው ገሊጻቶ ስለዚ ቅድሚ ካብ መርዓ ወፃእ ዝግበር ዘበለ ቃንዛ ስቃይ ከም ዘለዎ ስትረስ ከም ዘለዎ ክንምህሮምን ክንነግሮምን ከም ዘለና ካልውን sex outside of marriage hurts people emotionally mentally physically and spiritually በዚ ነገር ክሰዩ ከም ዝኽእሉን ኦፕን ኮይና ከነዘራርቦም ኣለና ከም ሕብረተሰብ ነዚ ነገር እዚ ክንትንክፎ ይከብደና እዩ ምክንያቱ ኣቦኻ ወይ ኣዴኻ ነዚ ነገር ዝኣልዕሎም ክነግሩሃ ብጣዕሚ ስለ ዝሓፍሩ ስለ ዝከብዶም ብዙሓት ውሉድና ነዚ ነገር እዚ ከይፈለጥዎ ኤክስፖዝ ኮይኖም እዮም ንሕና እንተዘይምህርናዮም ዓለም በቲ ናታ መንገዲ እንታይ ክትገብሮም እያ ክትምህሮም ኮላካ ብኹፊ ኢኻ ክትምህረልና በቲ ቅዱስ ኣይኮነትን ክትምህረልና ስለዚ ኦፕን ኮይና ካብታ ህፃናት ኮይኖም ካብ 4-5 ዓመት ዘሎ ክንሪኦ ኢና ኣብ 4 ዓመት እንታይ ትምህሮም ጾታ ኣብ 6 ዓመት እንታይ ትምህሮም 8 ዓመት ኣብ 13 እንታይ ትምህሮም ክንሪኦ ኢና ስለዚ ከም እንዳገበርና ኦፕን ክንገብረለን እናኣሽቱ ከለዉ በዚ ነገር እዚ ክንዘራረብ ተዘይጀሚርና ምስ ዓበና ክነግሩና ኣይክእሉን እዮም ክዛረቡና ኣይክእሉን እዮም ካብ ንእስነትና በዚ ነገር እዚ ኦፕን ኮይና ከነዘራርቦም ተጀሚርና ግን እንዳዓበዩ ክኸዱ ከለዉ ግን እንታይ ክገብሩና እዮም ግልፂ ምሳና ክዘራረቡ ክጅምር እዮም ገንዘብ ንናብራ ኣገዳሲ ምዃኑ ኣድላዩ ምዃኑ ኩላትና ከም ንፈልጦ ንብዙሕ ነገር ክንጥቀመሉ ከም ንኽእል ንፈልጥ ኢና ግን ገንዘብ ከዓ ፍቅሪ ገንዘብ ከዓ ሱር ኩሉ ክፍኣት ምዃኑ ከዓ መጽሓፍ ቅዱስ ይነግረና ኣብ ቀዳይ ጢሞቴዎስ እንታይ ዝብለና ብዙሓት ሰባት ክህብቱ ደልዮም ንርእሶም ናብ ሽግር ኣትዮም ንሰባት ናብ ሽግር እትውሉ ፍቅሪ ገንዘብ ሱር ኩሉ ክፍኣት እዩ ኢሉ ጳውሎስ ንጢሞቴዎስ ክነግሮ ከሎ እስኻ ካብ ዝህደም ናብ ቅድስና ናብ ዓቅሊ ናብ ህድኣት ናብዚኦም ነገራት ክትከይድ ኣለካ ኢሉ ኣብ ቀዳይ ጢሞቴዎስ ምዕራፍ 6:10 ክመኽሮም ከሎ ኢና ንሪኦ ስለዚ ገንዘብ ጠቃሚ የድልዩ ግን ብሓጢኣት ብካልእ ነገራት ከምፅኦ ኢሎም ተፈቲኖም ግን ናብ ብዙሕ ጥፍኣትን ናብ ብዙሕ ዲስትራክሽንን ከም ዝወስድ እዩ ቃል ኣምላኽ ዝምህረና ኣብ ማቴዎስ ከይና ክንሪኦ ከለና ምዕራፍ 6 ጎይታ ኢየሱስ ክርስቶስ ንገንዘብ ምስ ኣምላኽ ከመዓራርዮ ከሎ ኢና ንሪኦ ኣብ ብሉይ ኪዳን ንኸባቢ 2,000 ግዜ ዝኸውን ገንዘብ ተጠቂሱሎ ወይ ንኣምላኽ ወይ ንገንዘብ እቲ ማመን ኢልዎ ዘሎ ኣብ ገሊፅዎ ዘሎ እቲ ገንዘብ ናይ ሰራውያን ኣምላኽ እዩ ቶም ኣብ ሽዑ ዝነበሩ ኣብ ሶርያ ዝነበሩ ፓጋን ንኣምላኽ ዘይፈልጡ ገንዘብ ሒዞም መፅኦም ተኣምላኾም ንከብዝሓሎም ዝልምኑ ወይ እውን መስዋዕቲ ዘቕርብሉ ዝነበሩ እቲ ማመን ኢሉ ገሊፅዎ ዘሎ ጎይታ ስለዚ ብዘይ ቅድስና ብዘይ ፅድቂ ንኸየምፅዎ ክንምህሮም ኣለና ከነንብቦ ነዚ ክንሪኦ እዚ ናብራና ኣድላይ ዝኾነ ገንዘብ ብኣቋራጭ ንምርካብ ካብ ዝሓድሮም ትምኒት ዝነቐለ ብርክት ዝበሉ መንእስያት ፅድቂ ብዝጎደሎ መንገዲ ክኸዱ ይረኣዩ እዮም እዚ ድማ ቀስ ብቀስ ካብ መንገዲ ሂወት እናወፁ ናብ ጥፍኣት መንገዲ ንክስዕቡ ይገብሮም እዩ ስለዚ ብቅድስና ከምፅኡ ከም ዘለዎም ኢና ክንምህሮም ዘለና ካብ ንእስነቶም ፅዒሮም ከምፅኡ ከም ዘለዎም ብትክክል ብኢንተግሪቲ ከምፅዎ ከም ዘለዎም ኢና ክንምህሮም ዘለና እግዚኣብሔር እውን ባሪኽዎም የሃብቲሞምን መስሃብቶሞም እውን እቲ ገንዘብ እግዚኣብሔር ከም ዝሃቦም እግዚኣብሔር ክጥቀመሉ ከም ዝደሊ ክንምህሮም ኣለና ካብ ህፃንነቶም እንተዘይኮይኑ ብሾርት ካት ብኣቋራጭ ከምፅዎ ክብሉ ናብ ዘየድሊ ዕንወትን ጥፍኣትን ከይከዱ ክንጠንቀቕ ኣለና በዚ እውን እንታይ ፍቶን እዮም እዚ ጋጀት ዝመራኸቢ ብዙሓን ንብሎ ዘለና ጌም ታብሌት ኩሉ ኣብዝናተይ ሕጂ ኣነ ናይ ቲኔጀር ዝምህር ክላስ ሞባይል ሕጂ ከኣቱ ከሎ ከነሕድጎም ጀሚርና ናብ ክላስ ከኣቱ ከሎ ኣረኪቦም እዮም ዝኣቱ ኮፍ ኢሎም እንዳተማሃሩ ከለዉ ኮምፕሊትሊ ሓሳቦም ክስረቑ
ካልእ ነገራት ክርእዩ ክጥቀሙ ክንሪኦም ጀመርና ሓደ ውሳኔ ወሲድና كأتو خلوا موبايلهم تايجبرو يركبوا سلازم تاي سلازجبرو مس እግዚአብሔር ዝህልዎም ናይ ጻኒሕት ግዜ ይበልዑና ኣብነት በቃሉ ናይ መንፈሳዊ ህይወቶም ንኸይምገቡ ገጽ ኣምላኽ ንኸይደልዩ ንኸየመስግኑ ካብ ኣምላኽ ንኸይቅበሉ እቲ ሰዓታቶም እንታይ ገብሮ ይበልዑ እንደገና ናብ ኣዲክሽን እቲ ምስ ሰብ ዘለዎም ሶሻል ከተረፈ እንዳተባላሸወ እዩ ዝኸይድ ኮፍ ኢልካ ከለኻ ኣክንዲ ምሳኻ ክዕልሉ ምሳኻ ግዜ ክሕልፉ ዝግብኦም ብኡ ስለ ዝተሓዙ ከመይ ገይሮም ክጥቀሙ ከም ዘለዎም ገደብ ሰዓት ክንገብረሎም ኣለና ካብ ዝኾነ ጫፍ ዓለም እውን ምስ ካልእ እንታይ ክገብሮም ይኽእል እዩ ከራኽቦም ይኽእል እዩ ኣእምሮኦም ብቐሊሉ ክብክሎ ይኽእል እዩ ስለዚ ወለዲ ብጥንቃቐ ግዜን ሰዓት እንዳፈለጥና ነዚ ጋጀት ነዚ መራኸቢ ብዙሓን ክጥቀሙሉ ክንመኽሮምን ክንምዕዶምን ኣለና ኣልበርት አንስታይን እንታይ ኢሉ ተዛሪቡ ቅድሚ ምሟቱ ቴክኖሎጂ ሓደ መዓልቲ ካብ ሰብኣዊ ርክባትና ዝበልፅ ከምኡውን ወለዶ ዓያሹር ክፈጥር ኢሉ ይገልጾ ብዙሕ ሰብ እንታይ ይኾን ኣሎ ሕጂ ምስ ሰብ ኮፍ ኢሉ ከሎ ሞር ኣክንዲ ምስ ሰብ ኢንተራክት ክገብር ዝግብኦ ክዕልል ሶሻል ነገራት እንዳጠፍአ ሞር መንእሰያት ይኹኑ ሰብ ሓዳር ይኹኑ ሞር ምስ ሞባይል ኦፍኮርስ ብዙሕ ግዜ ትሪኢኻ ድራር ኢሎም ወፂኦም ሰብ ሓዳር ኮፍ ኢሎም ከሎ ሳናታ ሞባይል ሱናት ሞባይል ሞር ናብ ዘየድሊ ነገራት ይወስተናሉ ስለዚ ገደብ ተዘይጌርናሉ ሓደገኛ ምዃኑ ኢና እንሪኦ ዝመራኸቡ ብዙሓን ከምታ ቀዲምና ዝረኣናዮ ዓንቶይ ናይ ፍልስፍና ኣመለኻኽታ ኦፍኮርስ ኣብ ቤት ትምህርትታት ብዙሕ ዓይነት ናይ ፍልስፍና ነገራት ከም ዘለው ሰብ ካብ ህበይ ይመፅኡ ዝብል ንርእስኻ ኣምላኽ ኢኻ ዝደለኻዮ ክትገብር ትኽእል ኢኻ ዝበሃሉ ኣብቲ ሕብረተሰብ ኣብቲ ዝመሃሩሉ ኣብ ቤት ትምህርቲ ብዕሩኽቶም እንታይ ዝገብሩሉ ዝሰምዑሉን ዝርእሉን እዩ ስለዚ በዚ ነገር እውን እንታይ ይኾኑ እዮም ይፍተኑ እዮም እምነቶም ዝፍተነሉ ግዜ ናይ በዓል ዳን ብራውን መፅሓፍቲ ኢየሱስ ክርስቶስ ውሉድ ከም ዘለዎ ካብኡ ገለ ዓይነት መፅሓፍታት ኣለዉ ዝፅሕፎ ብዙሓት መንእሰያት ነቲ መፅሓፍቲ የንብብዎም ኣብ ቤት ትምህርቶም ከምኡ ዓይነት ቻለንጅ ከጋጥሞም ይኽእል እዩ ንሕና እውን ብኸፍ ኢሉ ከምኡ ዓይነት ፍልጠት ተፀኒሕና እንታይ ክንገብሮም ንኽእል ኢና ክንሕግዞምን ክንኣልዮምን ንኽእል ኢና እቲ ወሳኒ ናይ ቤተክርስትያን እቲ ወሳኒ ናይ ቤተክርስትያንን ወለድን ግደ ኣብ ዝመፅእ ቀዳም ክንሪኦ ኢና ዝተወሰነ ክንሪኢና ናይ ኮተት መሰራወት ባህርያቶም እንታይ ማዕብሉ መጽሓፍ ቅዱስ ብዛዕባኦም እንታይ ብል መራሒ የድልዮም ምዃኑ መንፈሳውነት እንታይ ክርድኡ ይኽእሉ ኣብ ኣገልግሎት ከነሳትፎም ከም ዘለና ናይ ወለዲ ተራውን ልዑል ምዃኑ ዝብል ነጥብታት ኣብ ዝመፅእ ሰሙን ቀዳም ክንሪኦ ኢና ኣምላኽ ተፈቕዶ ብሂወት ተሊና ዝመፅእ ቀዳሙን ክንቀፅሎ ኢና ትምህርቲ እቲ መድረኽ ንፓስተር ጎድፎርሊ ዳነ ተስፋ ዓለም ኣምላኽ ይባርካ ስለዝነበረና ግዜ ጌታ ነመስግኖ በጣም አስገዳሲ ነገር እዩ ተገዲስና ነዚ ትምህርትታት ክንከታተሎ ንካልኦትን ከምዚ ኣገልግሎት ዝተዋፈሩ ሰባት ክንዕድሞም ነዚ መፅእ ሰሙናት እዚ ትምህርቲ ክሳብ ንውድእ ከምቲ ዝግባእ ጌርና ንከታተል ጌታ ኢየሱስ ይባርኩም እምበኣር ፕሮግራምና ወዲእና ኣለና ብጸሎት ክንዓጽና ምስ ባባሃብተ ክንጸልይና መጀመርታ ሃርክን ወዲእና ማለት እዩ ባባሃብተ ማይክና ናይ እግዚአብሔር ስም ዝተባረኸ ይሁን እግዚአብሔር ይባርክኩም ተስፋ ዓለም አሜን እግዚአብሔር ኣብዚሑ ጸጉ የብዛሕልካ ኩልኻትኩም ጌታ ይባርክኩም
بحنسا خوينا نسألي እግዚአብሔር አቦ ነመስግነካን ንባርከካን ኣለና ስለ ለውሃትካ ስለ ምሕረትካ ስለ ፍቅርካ ስለ ዘይንገር አሰራርሓኻ ስለዚ መንፈስ ቅዱስካ ዝሃብካና ዝምህር መንፈስ ስለ ዝሃብካና ነመስግነካን ነኽብረካን ኣለና ክብሪ ኩሉ ንዓኻ ይኹን እግዚአብሔር አቦ በዚ ትምህርቲ እዚ ንብዙሓት እግዚአብሔር አምላኸይ ክትባርኽ ንብዙሓት ክትምህር ንብዙሓት ካብ ገይጎኦም ክትመልስ ክትእርሞም ንብዙሓት ከተስተኻኽል ነዚ መደብ እዚ ንስኻ ስለ ዝሰራዕካልና ተመስገን ከምዚ ዓይነት መምሃራን እውን ስለ ዝሃብካና ነመስግነካን ነኽብረካን ኣለና እግዚአብሔር አቦ ዕለት ኣብ ዕለት መንፈስካ እንዳብዛሕካ ፍሉይ ምግላፅን ምስትውዓልን ኣምላኸይ ክምህሩና ክኽእሉ ፀጋኻ ተብዛሓሎም ሓይልኻ ከተብዛሓሎም ነዞም መምሃራን ንፅልየሎም ኣለና ብሓንሳእ ኮይና እግዚአብሔር ጎይታ ሰራዊት ሕጂ ከዓኒ ኣብ ማእኸልና ስለ ዘለኻ ተመስገን ነዚ ትምህርቲ እዚ ዝተምሃርናዮ ኩሉ ኣብ ኣእምሮና ሒዝና ኣብ ልብና ዓቂርና ንብዙሓት ንበረኸት ክንከውን ክንምህር ክንክእል ኣብ ተግባር ከነውዕሎ ክንክእል ብጎይታ ብኢየሱስ ክርስቶስ ሽም ፀጋኻ ከተብዛሓልና ክትሕግዘና መንፈስ ቅዱስ ንስኻ ክትረዳእና ንልምነካ ኣለና እግዚአብሔር አቦ ስለዚ ትምህርቲ እዚ ተመስገን ነዛ ኤሪ ባይብል ናይ መጽሓፍ ቅዱስ ትምህርቲ እግዚአብሔር ኣምላኸይ ንስኻ ክትባርኻ ዘድልያ ኩሉ ንስኻ ክትመልኣ ዘድልያ ኩሉ ንስኻ ኣምላኸይ ክትመርሓ ክትሃንፃ ከተዕብያ ትገብሮ ዝግባኣ ኩሉ እግዚአብሔር ጎይታ ሰራዊት ንስኻ ክትነግራ ክትምህሮም ነቶም ክመሃሩ ዘለዎም ነቶም ክፈልጡ ዘለዎም መንገድኻ ከተርእዮም ብጎይታ ብኢየሱስ ክርስቶስ ሽም ንፅልይ ኣለና ከምዚ ዓይነት መድረኽ ስለ ዝሃብካና ተመስገን እግዚአብሔር አቦ ስለዚ ትምህርቲ እዚ ነመስግነካ ኣብ መንጎና ምናልባት ዝሓመሙ እንተለው ብጎይታ ብኢየሱስ ክርስቶስ ሽም እዚ ሕማም እዚ ክእለ ካብኣቶም ንስኻ ትሪኦ ንሕና ዘይንሪኦ ኣምላኸይ ንስኻ ክትፍውስ ዋሲ እግዚአብሔር ስለ ዝበልካና ክትፍውሶም እግዚአብሔር ጎይታ ሰራዊት ብናዝራዊ ኢየሱስ ክርስቶስ ሽም ንፅልይ ኣለና እዞም ቤተሰብ እዚኦም ንደቆምን እግዚአብሔር ኣምላኸይ በታ ዝኸዱላ መንገዲ ክሕብርዎም ከምዚ ክንመሃሮ ፀናሕና ንስኻ ነዞም ቤተሰብ እዚኦም ክትባርኽ ብጎይታ ብኢየሱስ ክርስቶስ ሽም መላእኽቲ ነቶም ህፃን እውን ክኸብዎም ካብ ክፉእ ኩሉ ክሕልውዎም ሓመመ ክፍወስ ብኢየሱስ ክርስቶስ ሽም ንዓኻ ሓሊፍና ንህብ ኣለና እግዚአብሔር አቦ ኣብዚ ሊንክ ዘለዉ ኩላቶም ንባርኾም ኣለና ብሽምካ ስርሖም ኩሉ ይባረኽ ምእታው ምውፅኦም ኩሉ ይባረኽ ዝገብርዎ ዘበለ ኩሉ ይባረኽ ኣገልግሎቶም ኩሉ ይባረኽ ደቆም ቤተሰቦም ኩሉ ዝተባረኹ ይኹኑ እግዚአብሔር ኣምላኸይ ካብ ሕማም ዘበለ ካብ ዝርአ እንደይርአ ናይ ዲያብሎስ ስራሕ ዘበለ ብክቡር ደምካ ሸፍኖም ክፉእ ዘበለ ኩሉ ካብኣቶም ይርሓቕ ብስመ ኣቦን ወድን መንፈስ ቅዱስን ሓደ ኣምላኽ አሜን እግዚአብሔር ይባርክኩም አሜን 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 ጎይታ ይባርክ አባባክተ ፕሮግራምና በኋላ ኣብዚ ወዲና ኣለና ዝመጽ ዘሎ ሰሞን ካብዚ ክንቀጽል ኢና አምላኽ ይባርክኩም ተባረኩ አሜን